ሰሚዐ ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ ከተፍቅርኒ ኢለ ሃሪረ። መዝሙር እያ ተፍቅር ሰሚዐ ጎሮሮይ ክስሕል ጨዲረ፣ ኣብ እምባታት ወጸ ግዒረ ከተፍቅርኒ ኢለ ሃሪረ። ሓረስታይ እያ ተፍቅር ሰሚዐ ኣንጊሁ ዝወፍር ናብ ግራት፣ ንመሬታ ወትሩ ንኸልምዕ ቆፋኣ ዝመልእ ዘኻዕብት። ሃገረይ ንመን ተፍቅሪ ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ለይላላላ። ለይላላላ። ናትኪ እታ ኣነ ናትካ የበልኒ፣ ካብ ስጉሚ ፈለማይ ኣጋላግልኒ። ማህደር ክገንጽሊ ጸሓፊዮ ስመይ፣ ኣኽሊል ናይ ዶባትኪ ይወቀጥ ብደመይ። ማህደር ክገንጽሊ ጸሓፊዮ ስመይ፣ ኣኽሊል ናጽነትኪ ይወቀጥ ብደመይ። ሃገረይ ንመኖም ተፍቅሪ ሃየ እስኪ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ኣለዎ ክብሪ። ለይላላላ። ንእሽቶ ኩን ዓቢ ሃገረይ በሃሊ፣ ምፍቃረይ ንዓኺ ፈለጥ ብዕሊ፣ ፈለጥ ብዕሊ። ሃገረይ ንመኖም ተፍቅሪ ሃየ እስኪ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ኣለዎ ክብሪ። ለይላላላ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒተይ እዩ። ነዛ ደርፍን እቶም ዝደርፍዋ ዘለዉ መንእሰያትን ክትርኢ ከለኻ ናይ ብሓቂ ትርጉም ትህብ ደርፊ እያ። ሃገረይ ንመን ተፍቅሪ ክብሉ ከለዉ ናይ ብሓቂ፣ ወትካቦ ነዛ ደርፊ እዚኣ ገለ ካብተን ምናልባት እታ ዝበለጸት ደርፊ ናቱ እውን ክብላ ይኽእል እየ። ነፍሲ ወከፍ ሰብ እታ ደርፊ ኣብ ቦትኦም ኣቲኻ ነብስኻ ሃገረይ ንመን ተፍቅሪ እንድሕር ኢልካ ንኩሎም እዩ ዝጠቅስ። ኩላቶም ድማ ዝተፈለየ ዓይነት ዋላ እውን ነታ ሃገር ሓደ እንተኾነ ብዝተፈላለየ መልክዕ ፍቕሮም ክገልጹላ ይኽእሉ። ገሊኦም ብትምህርቲ፣ ገሊኦም ብጉልበት፣ ገሊኦም ብጸጋ፣ ገሊኦም ብሓይሊ፣ ገለ ብርእሲ። እዚ ናይ ብሓቂ ንድሕሪት ትመልሰካ ደርፊ እያ። ኩሉ ግዜ ድማ መልእኽቲ ናታ ቀጻሊ ህያው ዝኾነ መልእኽቲ ዘለዋ ፍልይቲ ስነ ጥበባዊ ስርሓት እያ። እዚኦም መንእሰያት ምስ ደረፍዋ ድማ ናይ ብሓቂ ስምዒትካ ትትንክፈካ ማለት እዩ። ካብ ግንባራት ከምዚ ኢሎም ክደርፉ ከለዉ ነምስቲ ህይወቶም ኣብ ግምት እቲኻ ማለት እዩ። መቸም ብደረጃ ዓለም ዝግበር ዘሎ ዜናታት መወዳእታ እንዲ ዘይብሉ ምሳና ርክብ ዘለዎ ንኣካይዳ ናይ ዓለምና ለውጢ ናይ ዓለምና ከርእየና ዝኽእል ክንፈልጦ ዘለና ከነስተውዕለሉ ዘለና ዝበልናዮ ኩነታት ክንርኢ ኢና። ኣብ ሪዮ ዲ ጀኔሮ ናይ G20 ዝግበር ዘሎ ዋዕላ ብዙሕ ሓደሽቲ ክስተታት ከፊቱ ኣሎ። ኣሜሪካውያን ድማ ዳርጋ ከጉርዑ ደልዮም ኣለዉ ብሰንኪ ጆ ባይደን። መቸም ንዓለምና ጥራይ ዘይኮነ ዘርግ ዘሎ ንኣሜሪካ እውን ይዘርጋ ከም ዘሎ፣ መኣስ ካብዛ ስልጣኑ ይእለ ካባና ንላዕሊ ንሶም ይደልይዎ ኣለዉ። ምስኡ ኣተሓሒዝና ግን ዓቢ ጽልዋ ዘለዎ ስጉምትታት ካብኡ ዝወፅእ ዘሎ፣ ምክንያቱ ናይ ዓለምና ዝዓበያ 20 ሃገራት ተኣኪበን ስለ ዘለዋ ክገብርዎ ዝኽእላ ነገራት ኩሉ ምግንዛብ ከድሊ እዩ። እዚ እሱ ኣብ ዞባና ክምልከት ከለና ድማ ጽልዋ ናይዚ ከምኡ እውን ኣብ ዞባና ዝንቀሳቐስ ዘሎ ሓደሽቲ ነገራት ክንርኢ ኢና። ላይክ ምግባር፣ ሰፖርት ምግባር፣ ክሳብ መወዳእታ ምሳና ጽንሑ። መጀመርያ ግን ሎሚ ብዞባና እየ ክጅምር፣ ኣብዚ ከባቢና ዝፍጸም ዘሎ ዜና። Saudi Arabia, it was once a conservative oil kingdom. Religious police enforced strict dress code, women could not drive, and live music was banned. But in the last few years, Saudi Arabia has embraced change and seen a dramatic shift. It is shedding its conservative image and diversifying its economy. ጎረቤትና ስዑድ ዓረብ፣ መቸም ስዑድ ዓረብ ክበሃል ከሎ ዓዱ ንመሓመድ ስለ ዝኾነት፣ እቲ ናይ መካን መዲናን ድማ ኣብኡ ስለ ዘሎ ልዑል ትርጉም ዘለዋ እስላማዊ ሰረት ዘለዋ መበገሲ ናይ እስላም ከም ምዃና ድማ ዓቢ ኣገዳስነት ዘለዋ ሃገር እያ። ብኡ መንጽር ክትሪኦ ከለካ ድማ እቲ ኮንሰርቫቲዝም ወይ እውን ዓቃባዊ ከምቲ ናይ ቁርኣን ኣነባብራ ንኽንበር ዝፍተነሉ ወይ እውን ጻዕሪ ዝግበረላ ሃገር እዩ ነይሩ። ኣብ ዝሓለፈ እዋናት ግን ሳውዲ ኣረቢያ ትራንስፎርም ትገብር ኣላ ወይ እውን ትቕየር ኣላ፣ ትልወጥ ኣላ ዝብል ዘረባ ንሰምዕ ነይርና ንኸውን ኢና። እዚ ፔይስ ወይ እውን እቲ ፍጥነት ናይቲ ለውጢ እናቐልጠፈ ይመጽእ ኣሎ። እዚ ለውጢ እዚ ንጽቡቕ ድዩ ንሕማቕ ንግዜ ንገድፎ። ሓደ ነገር ግን ንጹር ኮይኑ ኣሎ። ሳውዲ ኣረቢያ ቅድሚ ክንደይ ዓመታት UAE ወይ እውን ዱባይ ዝበሃል ዘሎ ዝኸዶ መንገዲ ደይ መደይ ኢሎም ሒዞሞ ነይሮም። ምናልባት ትዝክሩ እንተኮይንኩም ቅድሚ 10 ዓመት ድዩ 10 ክንደይ ዓመታት ሻኪራ ኣብ ዱባይ ዝገበረቶ ምርኢት፣ ቢዮንስ ክንዲ ዝተኸፊላ፣ ከምዚ ሪያና ከምዚ ገይራ ገለ በሃል ነይሩ። እቲ ኣትራክሽን ነቲ ቦታ እቲ ንካልእ ነገር ካብቲ ናይ ኣስላማዊ ባህሊ ውፅእ ዝበለ ምዕራባዊ ባህሊ እውን ዝንፀባረቀሉ ዓዲ ምዃኑ፣ ናይ ቱሪዝም ቦታ፣ ናይ ፋን ቦታ፣ ናይ ገለ ምዃኑ ከፍልጡ ብዙ ፅዒሮም እዮም። ብዘይ ቃልዓለም ኣነ ንደብቲ UAE ብዙሕ ግዜ ስለ ተመላለስኩ እቲ ኢሜጅ ቀይሮም እዮም እሶም። እዚ ምዕራባውያን ሃገራት፣ ምዕራባዊ ህዝቢ ብብዝሒ ቱሪዝም ዝኸደላ ሃገር ናይ ዱባይ ኤርፖርት ኣብ ዓለም the busiest, one of the busiest፣ ሓደ ቀዳማይ እንተዘይኮነ ኣብቶም ቶፕ 3 ቶፕ 5 ዘሎ ናይ ዓለም ዝበዝሐ ሰብ ዝንቀሳቐሰሉ ኤርፖርት ተሎ ናይ ዱባይ እዩ። ስዑድያ ድማ ነዚ ሪኦም ኣብ ዓዶም ድማ ለውጢ ክገብሩ ይፍትኑ ኣለዉ። እዚ ለውጢ እዚ ብገለገለ ህዝቢ ፅቡቅ ተቐባልነት ክረክብ ኣይኮነን። ብርግፅ ግን ለውጢ ኣብ ኩሉ ሰብ ሓንጎፋይ ኢሉ ክቕበሎ ኣይክእልን እዩ። እዚ ንጉስ ኣብ ስዑድያ ዘሎ መሓመድ ቢን ሰልማን እንታይ እዩ ዘሊ ዘሎ? ስዑድያ ካብ ነዳዲ ወፃኢ ኢኮኖሚ ክህልዋ ክኽእል ኣለዎ። እዚ ከዓ እቲ ዝቐለለ መንገዲ ቱሪዝም እዩ። ዝተፈላለየ ገንዘብ ስለ ዘለዎም፣ ዕቁር ገንዘብ ስለ ዘለዎም ነቲ ገንዘብ ኢንቨስት ገይሮም ናይ ቱሪዝም ሃብ ክገብርዎ እሞ ቱሪስትስ ከምኡ ድማ እዚ ናይ ኣንተርፕረነርስ ንኣብነት በዓል ዱባይ ብቱሪዝም ኢሎም ጀሚሮም ኣለዉ። ግን ቱሪዝም ኣገዳሲ እኳ እንተኾነ እቲ ዝዓበየ ዓበይቲ ኮርፖሬሽንስ ሄድኮርተርስ ናቶም ኣንተርፕረነርስ ቢዝነስ ናትካ ኣብ ኤውሮጳ ታክስ ስለ ዘሎ ገለ ስለ ዘሎ ኣብ በዓል ዱባይ ተኸይድካ ቢዝነስ ፒፕል ሓደሽቲ ትካላት ዝፈጥሩ መሊኦም እዮም። እዚ ክሪፕቶ ንዛረበሉ ዘለና ብዓብዩ ክንደይ ካምፓኒታት ከም በዓል ባይናንስ ተን ዝዓበያ እውን እንተኾና ሄድኮርተርስ ናተን ኣብኡ እዩ ዘሎ። ስለዚ ብዙሕ ቴሌግራም ዝበሃል እዚ ናይ ሶሻል ሚድያ ካምፓኒ ዓበይቲ ኮርፖሬሽንስ ሄድኮርተርስ ወይ እውን ቀንዲ ኦፊስ ናተን ኣብ ዱባይ ወይ እውን ኣብ UAE እዩ ኮይኑ ዘሎ። እዚ ኸ እንታይ ዝፈጥር ዘሎ? ንብዙሓት ኮርፖሬሽንስ በቲ ናይ ታክስ ዘለዎም ከምኡ ድማ ትሕተ ቅርፂ ሃኒፆሞ ዘለዉ፣ ኢሜጅ ሃኒፆሞ ዘለዉ ብዙሕ ሰሓብነት ፈጢሮም ኣለዉ። ስዑድ ዓረብ ድማ ብዓቕሞም ምስቲ ብዝሒ ህዝቢ ዘለዎም ምስቲ ፀጋታት ዘለዎም ነዚ ኢሜጅ እዚ ንምቕያር ይጓየዩ ኣለዉ። እቲ ኢሜጅ ምቕያር መጀመርያ በዚ ናይ ሰለብሪቲ ዝግበር ኢቨንትስ፣ ናይ ፋሽን ሾው፣ ናይ ገለመለ፣ ምክንያቱ እሳቶም ዝያዳ ነቲ ሰብ እውን ስለ ዝስሕብዎ ተባሂሉ ዝግበር ዘሎ እዩ። ኦፍኮርስ እቲ መበቆል እስላማዊ ወይ እውን እቲ ናይ ወሃባዊ ኣካይዳ ነዚ ፅቡቅ ክቕበሎ ኣይኮነን። ናበይ ክወስድ ዝኽእል እስከ ንርኣዮ። እቶም ጎረቤትና መጠን ድማ ንሕና ኮንሰርቫቲቭ ኣዚና ዓቃባዊ ሕብረተሰብ ስለ ዘይኮንና ኩሉ ስለ ዘለና ስዑድ ዓረብ ሓደ ኣገዳሲ ከም ናይ ዱባይ ደረጃ ወይ ከምዚ ናይ UAE ናይ ቱሪዝም ቦታ እንተኮይኑ ነቲ ናይ ኤርትራ ናብ ቱሪዝም ንክትቅይሮ ዝቐለለ ስራሕ ክኾነና እዩ። ምክንያቱ እቲ ከባቢ ናትና ሰሓብነቱ እናበለፀ እናተመሓየሸ እንድሕር መፅዩ ኤርትራ ድማ ንዑ ሌቨሬጅ ጌራ ካብቲ ከባቢ ማርኬቲንግ ጌራ ክትከስብ ትኽእል ትኸውን እያ ዝብል እምነት እውን Last week, Riyadh hosted a fashion show, a grand gala featuring performances by singers like Celine Dion and Jennifer Lopez. It was nothing like anything the kingdom had seen before. But as it embraces modernity, some shadows of its past still linger. Our next report brings you So ኣብዚ ሸውስ ዓበይቲ ደረፍቲ ከም በዓል ጀኒፈር ሎፔዝ፣ ሰሊን ዲዮን፣ ዓበይቲ ሰለብሪቲ፣ ዓበይቲ ናይ ፋሽን ሾው ኪላታት፣ ከምኡ እውን ምስቲ ባህሊ ናይቲ ዓዲ ልሙድ ዘይኮነ ኣከዳድና ድዩ ኣካያይዳ፣ ጎኒ ጎኒ እውን እቲ ምዕራባዊ ባህሊ ዋላ እዚ ግብረ ሰዶም ድዩ ገለመለ እውን ከምኡ ሰሊኹ ክኣቱ ከም ዝኽእል ፍሉጥ እዩ። ግን ያ ምዕራባዊ ሞደርን ካልቸር ክተተኣታቱ ተደሊኻ ብቐሊሉ በይኑ ክኸውን ከም ዘይክእል ድማ ንርኢ እስከ ንስማዕ። The tale of two Saudi Arabias. Models in dreamy, shimmering gowns. A show-stopping gala, performances by international stars, the likes of Jennifer Lopez, Camila Cabello, and even Celine Dion. Lebanese fashion designer Elie Saab pulled all the stops for his latest So ከምዚ ንሪኦ ዘለና እዚኦቶም እዞም ዓበይቲ ስታርስ ክመፁኻ እንተኮይኖም ምስኡ ዝኸይድ ነገራት ኣሎ ክትገብሮ ዘለካ። ለውጢ ክትገብር እንተኮይንካ ድማ ኦፍኮርስ ንኣብነት ብቅልል ዝበለ ክነግረኩም ኣብ በዓል ኢማራት ከድካ ገለገለ ሰብ ኣሎ ነዚ ክርኢ ከሎ ጠቕላላ ሕማቕ ጥራይ ዝመስሎ ክመስለካ ይኽእል እዩ። ናትካ ርእይቶ እዩ። ግን በዓል UAE እቲ ኮንሰርቫቲዝም እቲ ባህሊ ናቶም እቲ ናይ ምስልምና ገለ እውን ዓቂቦም እዮም። ኣብዚ ሕጂ ከድካ ስቕ ኢልካ ግሕምጥናን ምንዝርናን ገለመለ ኣብ ፅርግያታት ገለመለ ኣሎ ማለት ኣይኮነን። ፅሩይ ዝኾነ ኣካይዳ ኣለዎም እዩ። ግን ነቲ ምዕራባዊ ነቲ ሞደርን ካልቸር ዝበሃል ምዕቡል ሰብ ቱሪስት ክመፀካ ዝኽእል ንዕኡ ገይሮም እዮም። ነቲ እስላማዊ ባህሎም ድማ ኣይገደፍዎን። መሳጊድ ድዩ ዋላ ኣላ ሰላት ድዩ ገለመለ እቲ እስላማዊ ካልቸር ናቶም እውን ጎኒ ጎኒ እቲ ዓቂቦም እዮም። ስቕ ኢልካ ኩሉ ባሉታ ዝጥቀስ ኣይኮነን። ስዑድ ዓረብ ከ ናበይ ክትበፅሕ ትኸውን? እዚ ኣዛራቢ ኣርእስቲ ኮይኑ። Fashion show. But what made more noise was the venue. It was Riyadh, the capital of Saudi Arabia. I cannot be more proud of what's happening now in Riyadh and Saudi Arabia overall. I mean, look at this. Look at the beautiful names we have here in the middle of Riyadh. في كثير انسجام بفكرة There is a lot of harmony with the idea of evolution that is taking place in Riyadh in terms of being up to date to art and culture. Having someone as important as Elie Saab extremely fits with this beautiful event. So እዚ ንሪኦ ዘለና ናይ ቶፕ ናይ ፋሽን ሾው ከምኡ ድማ ዓበይቲ ናይ ሆሊውድ ፊልም ኣክተርስ ከምኡውን ደረፍቲ ገለመለ እናምፃእካ ነቲ ዓዲ ከተላልዮ ክትክእል ኣለካ። ብዓብዩ ግን እቲ ንጉስ ዝፍትኖ ዘሎ ኣብቲ ከተማታት ህዝቢ ዝቕመጦ ዘሎ ጥራይ ዘይኮነስ ፍሉይ ከተማታት ደሴታት ኣብቲ ቀባግም ቀይሕ ባሕሪ ሃኒፁ እቲ ናይ ከምኡ ዓይነት ካልቸር ዘለዎ ካብቲ ኖርማል ህዝቢ ፍልይ ኣብ ዝበለ ቦታታት ክገብርዎ እዮም ዝፍትኑ ዘሎ። ኣይ ቲንክ እቲ ዝበለፀ ኤክስፐሪመንት እውን እቲ ዝሓሸ እሱ እዩ። ነቲ ህዝቢ ምናልባት ካብቲ ታሽሙ ዘለዎ እቲ ዓቃባዊ ኣካይዳ ዘለዎ ህዝቢ ናብኡ ብሓይሊ ብኣፍንጫ ዝግበር ኣይትግበር ካብ ትብሎ ፍልይ ብዝበለ መንገዲ ክገብርዎ እዮም። ኩሉ ግዜ እንታይ ኢኻ ክትርዳእ ኣለካ? ሪስክ ክትወስድ ክትክእል ኣለካ። ሪስክ ከይወሰድካ ሪተርን የለን። ስለዚ ሓድሽ ነገር ይፍትኑ ኣለዉ። ቀሊል ክኸውን ኣይኮነን። ብርቱዕ ብድሆታት ከጋጥሞ ከም ዝኽእል እቲ ንጉስ፣ ንጉስ ክሳብ ዝኾነ ግን ቀሊል እዩ ንዑ። ንጉስ እንድሕር ኮይንካ ቀሊል እዩ ነገራት። እቲ ኣብ ዲሞክራሲ ገለመለ ተኮይኑ እቲ ሓደ ፓርቲ ከምዚ ዶ ከምዘይከውን ዶ ከምዚ ዶ ይብለካ። ንጉስ ተኮይኑ ግን እዚ ክንገብሮ ኢና እንድሕር ኢሉ ይኸውን። ሕጂ ዳትስ ዋይ እቶም በዓል UAE እውን ብዙሕ ተቃውሞ ነይርዎም እዩ፣ ግን እቶም ንጉሳት ስለ ዝወሰንዎ እቲ ውሳነ ድማ ብናቶም መንገዲ ስለ ዝኸይድ ንጉስ ዝወሰኖ ይኸይድ። ስለዚ ምናልባት ስዑድ ዓረብ እውን ነቲ ናይ UAE ደጊሞም ካብኦም ንላዕሊ ክገብርዎ ይኽእሉ ኾኑ። ብሓፈሻ እዚ ክሪኦ ከለኹ ነቲ ዞባና ብዓይኒ ቢዝነስ ክሪኦ ከለኹ ፅቡቕ ነገር እዩ። እቲ ህዝብኻ ፅቡቕ ካልቸር እንተጌርካሉ ካብ ደገ ዝመፅእ ፅልዋ የብሉን ክትብሎ ኣይትኽእልን ኢኻ፣ ግን ዝያዳ ህዝብኻ ኢኻ ከተንቅሕ ዘለካ። ነቲ ካብ ደገ ዝመፅእ ንክትከላኸሎ ንህዝብኻ ከተንቅሕ ኣለካ። እዚ ከዓ ዝፈጥሮ ዘሎ ሓድሽ ተርእዮታት እቲ ዞባ እውን ብሓድሽ ካብቲ ናይ መብዛሕትኡ ግዜ ማእከላይ ምብራቕ ናይ ውግእ፣ ናይ ዕግርግር፣ ናይ ግብረ ሽበራ፣ ናይ ነዳዲ ገለ እንተዘይኮይኑ ካልእ ካብኡ ዝወፀ ኢንዱስትሪ ብዙሕ ኣይስማዓሉን ነይሩ። ኣብዚ እዋን እዚ ግን እዚ ንጉስ እዚ፣ እዚ ማእከላይ ምብራቕ ዝበሃል ዘሎ ወይ እውን እዚ ከባቢና ዘሎ ሃገራት ዓረብ ናይ መፃኢ ኤሮጳ፣ እቲ ኤሮጳ ዝነበረ ኣብዚ ክንቅይሮ ኢና፣ ኤሮጳ ኣብ ማእከላይ ምብራቕ ክንቅይሮ ኢና ዝብል ሕልሚ ኣለዎ። ነቲ ሕልሙ ምትግባር ድማ ብዙሓት ርእሲ ዘለዎም ዓበይቲ ክኢላታት እውን ቆፂሩ ኣሎ። እቲ ውፅኢት ድማ ምስ ግዜ ክንሪኦ ኢና። ንሕና ድማ ነቲ ዘሎ ኩነታት እናረኣና እቲ ትዕዝብቲ ናባኹም ከነምፅኦ ክንፍትን ኢና። ንእሽተይ ክንሰምዖ። At the end of the day እቲ ለውጢ ክልቲኡ ገፃት ሒዙ ክመፅእ። ኣነ ግን let's be positive, maybe they need this. በቲ ሓደ ኣብ ዝሓለፈ ሪኢኹሞ እውን ኣብቲ ስፖርት ብዙሕ ኢንቨስትመንት ገይሮም ኣለዉ። በዓል ክርስቲያኖ ሮናልዶ፣ በዓል ኔይማር ገለመለ ዓበይቲ ናይ ስፖርት ኢንቨስትመንት ገይሮም። ኩሉ እዚ ዝግበር ዘሎ ድማ ካብቲ ኣብ ነዳዲ ዝተመርኮሰ ኢኮኖሚ ወፂኦም ካሊእ ሴክተርስ፣ ዝቐለለ ሴክተር ድማ ገንዘብ ተለካ ቱሪዝም እዩ። ንቱሪዝም ዝዕድም ቱሪስት እንተመፂካ ናይ ወፃኢ ሸርፊ ስለ ዘምፃልካ እቲ ዝቐለለ ዕቤት ክትገብር። ስዑድያ ንኣብነት ሓደ ዓቢ ሴክተር ናይ ቱሪዝም ኣለዋ፣ ነቲ እስላማዊ ንሓጅ ዝኸይድ፣ ግን ንሱ ጥራይ እኹል ኣይኮነን። ከም ኣብ ስዑዲ ዓረብ ዓቢ ቁጠባ ክሃንፅ ዝደሊ ክትቅፅል ተኮይንካ ምናልባት ካብቲ ናይ እስላማዊ ውፅእ ኢልካ እውን ካልእ ሴክተርስ ክትምስርት ክትክእል ኣለካ። ኣብ ነዳዲ ጥራይ ተመርኪስካ ንሓዋሩ ክትነብር ኣይትኽእልን ኢኻ። ስለዚ ካልኦት ኢንዱስትሪስ በቲ ናይ ነዳዲ ኣታዊ ገይሩ ሓድሽ ነገራት ክገብሩ ከም ዘለዎም ይፅዕር ኣሎ። እቲ ውፅኢት ድማ ምስ ግዜ ክረአ እዩ። ብሓፈሻ ግን ወላ ኣብዚ ናይ ጌሚንግ ድዩ ኣርቲፊሻል ኢንቴሊጀንስ ድዩ ካልእ ነገራት ኣብ ምፍጣር እውን ብዙሕ ኢኒሽቲቭስ ዝወስዱ ኣለዉ። ብቴክኖሎጂ ዝተፈልጠ ነገር ክኸውን ዓበይቲ ኮንፈረንስታት ናይ ቢዝነስ ናይ ኢንቨስትመንት ከም ዝግበር እውን ርኢና ኣለና። ስለዚ ንኩሉ እናጠመትና ኣብቲ እዋኑ ዘድሊ ሓበሬታ ክንገብር ክንፍትን ኢና። ሕጂ ንመለስ ኣብቲ ዓብዪ ናይ ዓለምና ዝካየድ ዘሎ ኩነታት። Attended the G20 summit in Brazil as one of his final appearances on the world stage before departing the White House in 2 months. But instead of commanding the spotlight as the leader of the mighty and powerful United States, Joe Biden was largely ignored by fellow world leaders and even mocked by the press. This was most clearly seen during the group እንታይ ኣጋጢሙ ኣሎ ኣብ ሪዮ ብራዚል ኣብ ናይ G20 ዋዕላ? ቅድሚኡ ናይተን ኤፔክ ዝበሃላ ሃገራት ኣብ ፔሩ ሊማ ዝተኻየደ ጆ ባይደን ንድሕሪት ከም ዝተጎተተን ኣብ ቅድሚት ኣብቲ ናይ ግሩፕ ፎቶ እውን ኣብ ግዜኡ ስለ ዘይመፀ ዕግርግር ከም ዝፈጠረ ይዝከር። ሕጂ ድማ ብተመሳሳሊ ናይ ግሩፕ ፎቶ ኣገዳስነት ኣለዎ፣ ኢሜጅ ናይተን ሃገራት ስለ ዘንፀባርቕ እዮም ዝብልዎ። ልክዕ ኣብቲ ግሩፕ ፎቶ ኣብ እዋኑ ስለ ዘይተረኽበ ብዘይ ንሱ ከም ተሰኣሉ እውን ጆ ባይደን ድማ ዕግርግር ክብል ኣበይ ከም ዘሎ ከም ዘይፈልጥ ዝነበረ ዳርጋ ንኣሜሪካ ዝለዓለ ውርደት ዘስዓበ መራሒ ኮይኑ ኣሎ። ኣሜሪካውያን ድማ ናይ ብሓቂ ኣይተዋሕጠሎምን ኣሎ። ኢሜጅ ናትና ሉዝ ንገብር ኣለና፣ ብቁጠባ ንኸስር ኣለና፣ ፅልዋ ናትና ይጎድል ኣሎ ክብሉ ከለዉ ኣብዘን ዓበይቲ ኮንፈረንሳት ድማ ባዕላቶም ብዝገብርዎ ዘለዉ ውድቀት ድዩ ወላ ስሕተት እውን ነቲ ዝግባእ ስምዕዎ። ኣብዚ እዚ ኣዛራቢ ኣርእስቲ ኮይኑ ዘሎ photo where Joe Biden was MIA, but the leaders didn't bother waiting for him to show up, leading to ኣብዚ ትሪእዎም ኣለኹም እቲ ምስኡ መን ኣላ? ጆርጅያ ሜሎኒ ናይ ጥልያን ኣላ፣ ጆ ባይደን ኣሎ ናይ ካናዳ። ሰለስቲኦም ኣብኡ እናተዛረቡ ከለዉ እቲ ግሩፕ ፎቶ ስለ ዝደንጎይዎም ገዲፎሞም ተሳኢሎም። ንዑ ደጊምኩም ተሳኣሉ እንተበልዎም ነቶም ካልኦት መራሕቲ ድማ እንታይ ኣብ ግዜኦም ዘይርከቡ ኣይንፅበዮም ኢና ብምባል completely disrespected ከም ዝኾኑ ኣሜሪካን ምዕራባውያን ሃገራትን ናይ ብሓቂ ዘገርም እዩ። A shocked press pack. ደንጉዮሞም ድሕሪ እቲ ስእሊ ይኸዱ ኣለዉ። እቶም ሪፖርተርስ ጋዜጠኛታት ሓንሳብ ጽንሑ ናይ ኣሜሪካ ፕሬዚደንት ኣይመፀን ኣሎ ኢሎሞም። ኣብ ግዜኡ እንተዘይመፅኡ በዓል ኣድዩ ይፈልጥ ኢሎሞም ከዓ ይኸዱ ኣለዉ። ስለዚ ከዓ እንታይ ዘርኢ ናይ ብሓቂ ኣዛራቢ ኣርእስቲ ኮይኑ ኣሎ። Oh my God. Oh my God. You see to the far left, left to the left of the palm tree. Oh my. ከምዚ ንሪኦ ዘለና ንፕሬዚደንት ናይ ኣሜሪካ ክፅበይዎ ወይ እውን ቦትኡ ክሕዝ እዩ ዝግብኦ ነይሩ፣ ግን ኣብቲ ዝግብኦ ግዜ ስለ ዘይመፀ ኣይተፀበይዎን። ኣሜሪካ ድማ completely disrespected ኮይና ቦታኣ ከም ዝኸሰረት እዚኣ እታ ስእሊ ትዘውር ዘላ። እቶም ብሪክስ ዝበሃሉ ሃገራት ረይዎም ኣብ ቅድሚት ህንዲ፣ ብራዚል፣ ሳውት ኣፍሪካ፣ ቻይና ቅድሚት ኮይኖም ኢድ ንኢድ ተተሓሒዞም እቲ ናይ ብሪክስ ሓይሊ ንቅድሚት ከም ዝወፀን ወላ ኣብቲ ክመፁ ከሎ እውን ተመሳሳሊ እዚ ጥራይ ኣይኮነን። እቲ ሪኣክሽን ናይ ህዝቢ ከርእየኩም እንድየ፣ ግን ብዓብዩ ወላ እቲ ክመፅእ ከሎ እቲ ለውጢ ነይሩ። እዚ ረእይዎ ክልቲኦም ፕሬዚደንት ናይ ቻይናን ናይ ራሻን ናይ ኣሜሪካን ክልቲኦም ኣብ ክልተ ዋዕላታት ተሳቲፎም ነይሮም። ኣብ ፔሩ ኣብ ተሳቲፎምሉ ዝነበሩ፣ ሕጂ ድማ ኣብ ብራዚል ኣብ ዝነበረ ማለት እዩ። መጀመርያ ኣብ ሊማ ኣብ ፔሩ ንክልቲኦም ንጆ ባይደንን ኣብቲ ታሕቲ ትርእይዎ ዘለኹም ኣብ ፔሩ ዘጋጠመ እዩ እዚ። ረእይዎም ክልቲኦም ብሓደ ምስ መፁ ንናይ ቻይና ብቀይሕ ካርፐት ብቀይሕ መንፀፍ ክቕበልዎ ከለዉ ንናይ ኣሜሪካ ግን We have a split screen here, Neil, to show you the rivals of the Chinese and American presidents. Notice the red carpet for Xi. There was none for Biden. Now, while Biden went to his hotel. እንታይ እዮም ዝብሉ ዘለዉ? ንፕሬዚደንት ናይ ቻይና ኣብ ፔሩ ቀይሕ መንፀፍ ገይሮም ክቕበልዎ ከለዉ ንባይደን ግን ወላ ሓደ ቀይሕ መንፀፍ የለ ወላ ገለ የለ። ጆ ባይደን ትኺሉ ናብ ሆቴሉ ክኸይድ ከሎ ንፕሬዚደንት ናይ ቻይና ግን ኣብቲ ቤተ መንግስቲ ወይ እውን ኣብቲ ፕሬዚደንሻል ፓላስ ዝበሃል ተቐቢሎም ዓቢ ናይ ክብሪ እንግዶት ከም ዝገበሩሉ። እዚ ኣብ ፔሩ ዝነበረ እዩ። ኣሜሪካውያን ድማ ክሳዕ ክንደይ ኢጎ ከምዚ ኣንነት ዘለዎም ስለ ዝኾኑ ተሰሚዕዎ ማለት እዩ። Here in Lima, after arriving, China's president was feted at the presidential palace alongside Peru's first female president, Dina Boluarte. Both Peru and Brazil, which will host the G20 summit next on Monday, will both give the rare honor of a So ከምዚ ንሪኦ ዘለና ድሮ እቲ ዲስሪስፔክት ኣብ ዝተፈላለየ መድረኻት ናይ ኣሜሪካ ቦታ፣ ምክንያቱ ሃገራት ኣያሹ ይኮናን። ሓንቲ ንዘይገብረልካ በንጻሩ ንሃገርካ ሓንፍሽፍሽ ዘእተወልካ ዘሎን እቲ ሓደ ድማ ወደባት ዝሃንፀልካ ዘሎ፣ ኢንቨስትመንት ዝገብረካ ዘሎ፣ ንቁጠባኻ ኣብ ምዕባይ ዓቢ ተራ ዝህብ ዘሎ ግድን ኢኻ ኣፈላላይ ብዘለዎ መንገዲ ክትቅበሎም። ሕጂ ድማ ኣብዚ ከም ንሪኦ ዘለና ናይ ብሓቂ ኣብዚ ናይ ብራዚል ከዓ ኣይሶምን ኣይሳልስቲ ድማ ዝገደደ ኩነታት ተራእዩ። ረእይዎ እቲ ግብረ መልሲ ዝበሃል ዘሎ ኣብ ሶሻል ሚድያ ማለት እዩ። Pretty clear which superpower leader thinks he is bossing the G20። ስለዚ ካብ ክልቲኦም ካብ ቻይናን ራሽያን ክንርኢ ከለና መን እዩ እቲ ዝያዳ ኣገዳሲ እናኾነ ዝመፅእ ዘሎ? ቻይና ምዃኑ እዩ እናበሉ እቲ ህዝቢ ግብረ መልሲ ክህብ ንርኢ ኣለና። ብተደጋጋሚ ዝረአ ዘሎ ባህሪ ስለ ዝኾነ ድማ ኣሜሪካውያን መኣስ እዩ እዚ ሰብኣይ እዚ ካብታ ስልጣኑ ዝእለ እዮም ዝብሉ ዘለዉ። ካልእ እውን ሪኣክሽን ኣብዚ foreign media mocks Biden as they film him totally stranded። ኣብቲ እኩብ ናይ ብሓቂ ሚድያ እውን ምሕረት ኣይገበሩሉ፣ ምክንያቱ ኣብቲ ናይ ግሩፕ ፎቶ ስለ ዘይመፀን ኣብ መንጎ ጠጠው ኢሉ ዓጀውጀው ክብል ስለ ዝሓለፎን ናይ ብሓቂ ከም ዘዋርድዎ እዩ ዝንገር ዘሎ። Again እቲ ሚድያ ብዓብዩ ናባቶም ዝቐርብ ሚድያ እዩ። ኣሜሪካውያን ግን ጽቡቕ ኣይተቐበልዎን። ከመይ ገይሩ መራሕ ናይ ኣሜሪካ ኣብ ቅድሚት ኣይመጽእን? ከመይ ገይሩ ኣብ ከምዚ ግሩፕ ፎቶ ኣሜሪካ ቦታኣ ትኸስር? ናይ ብሓቂ ምውሓጥ Joe Biden. But no one listened and simply walked off. This commentator said the G20 took their photo without Joe Biden. When they finished and tried to get the leaders back in place and wait for Joe, they still all walked off the stage. The reporters were shocked. The Joe Biden and Kamala Harris administration never got any respect for 4 years. And after missing the photo, Joe Biden was still seen wandering around, seemingly very confused and eventually abandoned by Canadian Prime Minister Justin Trudeau. So ኣብዚ ረእይዎ እቲ ግሩፕ ፎቶ ከይተረድኦ ኣብዚ እቲ ከዓ ገዲፍዎ ረ ወላ ሓንቲ ኣበይ ከም ዘሎ ኣይርድኦ የለን። ብሓቂ ጆ ባይደን ኣብ ኣዝዩ ከቢድን ወላ እቲ ናይ ካናዳ ዝተረፈ ንዑ ከመሳስሉ ገለ እዮም እምበረይ ጆ ባይደን ዳርጋ ናይ ብሓቂ ኣሜሪካ ኣብዚ እዋን እዚ በፂሓቶ ዘላ ኣብ ትሕቲ እዚ መራሒ እዚ ዝወሰኖ ውሳነ ድማ ኢና ንርኢ ዘለና። ንዓለምና ናብ ሳልሳይ ኩናት ዓለም ይወስዳ ከም ዘሎ ኣገዳሲ ብርቱዕ ዝኾነ ውሳነ ወሲኑ ኣሎ። ኣፅዋር ናይ ኣሜሪካ ተጠቂማ ራሽያ ኣፅዋር ናታ ተጠቂማ፣ ሚሳይላት ናታ ተጠቂማ ዩክሬን ውሽጢ ራሻ ንክትሃርም ወሲኑ ጥራይ ዘይኮነ ድሮ ቀዳማይ ስጉምቲ ወሲዶም ብርቱዕ ዝኾነ ምቅፃል ተራእዩ ኣሎ። ስለዚ ራሻ እንታይ ግብረ መልሲ ክትህብ እያ ብሕጂ ክረአ ግን ናይ ብሓቂ ኣብ ዘተሓሳስብ ግዜ ኢና ዘለና። እዚ ግን ንኣሜሪካ ጥራይ ዘጋጠመ ፀገም ከይመስለኩም። ዓዲ እንግሊዝ ካረይዎ ኩላቶም እዮም ውርደት ኣጋጢሞም ዘሎ ኣብዚ ረኣዩ ከዓ። Sir Keir Starmer meeting with China's President Xi Jinping. You can see Xi there, the handshake between the two. This ሪኢኹሞ ዶ? መራሒ ናይ ቻይና ክንዲ ምንታይ ነዚ ናይ ዓዲ እንግሊዝ ድሕሪ 6 ዓመት እዩ መራሒ ናይ እንግሊዝ ምስ ናይ ቻይና ፊት ንፊት ዝራኸብ ዘሎ። እዚ ኣብ ዘይ ዓቕሙ ዩኬ ማለት እዩ ምስ ቻይና ዝወዳደር ቁጠባ የብሎምን። ቻይና ከባቢ ሽዱሽተ ዕፅፊ ቁጠባ ናቶም እዩ ዘለዋ። ግን ኩሉ ግዜ ከምቲ ናይ ኣሜሪካ 10 ግዜ ኣንፃር ቻይና ከምዚ ክንገብራ ኢና፣ ቻይና ከምዚ እያ ገለ እናበለ ዝዛረብ ስለ ዝኾነ ኣብዚ ርክብ ክረኽቦ ኣይደለየን። ረእይዎ፣ ቦዲ ላንጉጅ ዝበሃል ኣሎ። ካብቲ ብኣፎም ዝዛረብዎ ንላዕሊ እቲ ኣካላዊ ቋንቋ ናቶም ናይ ብሓቂ ክረኽቦ ከም ዘይደሊ ዝነበረን እቲ ርክብ ረእይዎ። ዝኾነ ይኹን ስምዒት ዘይብሉ ኣብቲ ርክብ ይኹን ዳርጋ ዓብዪ ኣዛራቢ ኮይኑ ዝነበረ እዩ። ኣብ መንጎ እዚኦም ክልተ ሃገራት ዝተገብረ ኩነታት ብፍፁም ፅቡቕ ኢሜጅ ከም ዘይነበሮ እውን ኣብ መንጎ ቻይናን ዩኬይን ዘሎ ዝምድና ድማ ናብ ፅቡቕ ገፁ ክኸይድ ከም ዘይክእል እዩ ዝንገር ዘሎ። ወላ ኣብቲ ርክብ እውን ዘየድሊ ንክልቲኦም ሃገራት ከርብሕ ዘይክእል ኣብ ውሽጣዊ ፖለቲካ ናይ ቻይና ኣትዩ ከምዚ ገይርኩም ኣብ ሆንግ ኮንግ ዝግበር ዘሎ ዶ ኣብ ገለ ዝግበር ዘሎ ዶ እናበለ ክስታት ኣምፂኡ ነይሩ። Which is absolutely ናይ ዩኬይ ቢዝነስ ኣይኮነን ንሱ። ቻይና ድማ ልክዕ ከም በዓል ኤርትራ ሕማቕ ስምብራት ናይ ዩኬይ መግዛእቲ ናይ ዓዲ እንግሊዝ ዘለዋ እያ። ሆንግ ኮንግ ናታ ክሳብ 1997 እንግሊዝ እዩ ሒዝዎ ነይሩ። ኣብ 1997 እዩ እቲ ናይ መወዳእታ ክፋል ናቶም ኣብ ኢዶም ክምለስ ዝኸኣለ። ስለዚ እንግሊዛውያን በቲ ዝነበሮም ታሪክ ሓፊሮም ትም ኢሎም ስነ ስርዓት ገይሮም ክኸዱ ዝግብኦም ትዕቢት ዘርእይዎ ዘለዉ። ቻይና ሎሚ ወርልድ ሱፐር ፓወር እዩ። ምስ እንግሊዝ ዝጨማለቕ ነገር የብሎምን ብቁጠባ ይኹን ብወታደራዊ ዓይኒ። እቶም እንግሊዝ ግን ዓቕምኻ ዘይምፍላጥ ክንሳዕ ክንደይ ሓደገኛ ምዃኑ ኣብዚ ካብ መዓልቲ ናብ መዓልቲ ንግንዘብ ኣለና። For 6 years. That obviously follows attempts under the Cameron administration to try and forge closer ties with Xi Jinping and China. At one point, David Cameron taking the president to the pub for a pint. Well, that all got much more frosty in recent years, and we can now see these latest images being shared to us from Rio de Janeiro on the side. ብሓፈሻ እቲ ርክብ ናይዞም ክልተ መራሕቲ ዋላ እኳ ኣገዳሲ እንተነበረ፣ ውፅኢት ናይቲ ርክብ ግን ብዙሕ ለውጢ ክገብር ዝኽእል ርክብ ኣይኮነን እዩ ተባሂሉ። Because at the end ክልቲኦም ሃገራት ዝኾነ ይኹን መረዳድኢ ነጥቢ፣ እቲ ዓዲ እንግሊዝ ዝበሃል ነቲ ናይ ኣሜሪካ ፖሊሲ ንቻይና ኮንቴይን ንክገብርዋ ዝደልዩ ዘለዉ ንዑ ከተግብር ይፅዕር ስለ ዘሎ፣ ክልቲኦም ሃገራት ክፉት ማዕፆ ዘለዎ ዘረባ ወይ እውን ርክብ ክገብሩ ኣይከኣሉን። ከም ውፅኢት ናቱ ድማ እቲ ርክብ ናተን ናብ ፅቡቕ ዘይኮነ ናብ ሕማቕ ገፁ ክኸይድ ከም ዝኽእል እዩ ዝንገር ዘሎ። ብሓፈሻ ምዕራባውያን ሃገራት ኣብዚ ሕጂ ዘለናዮ መድረኽ ካብ መዓልቲ ናብ መዓልቲ ናብ ፅቡቕ ደረጃ ይኸዱ ከም ዘየለዉ፣ ካብ ሕማቕ ናብ ዝበኣሰ ከም ዝበሃል ድማ እዚኣ ድማ ስምዕዋ። Germany and Finland have launched a probe after an undersea cable connecting the two countries was severed on Monday, when Finnish officials have raised alarms about the possibility of deliberate sabotage. The foreign ministers of both the countries issued a joint statement and እንታይ ንሰምዕ ኣለና ሕጂ ኸ? ቅድሚ ሕጂ ካብ ራሽያ ዝተበገሰ ፓይፕላይን ናይ ነዳዲ ናይ ቃዝ በቲ ባልቲክ በቲ ብላክ ሲ ገይሩ ናብ ጀርመን ዝኣቱ ዝነበረ ግብረ ሽበራዊ መጥቃዕቲ ተባሂሉ እቲ ነዳዲ ናብ ጀርመን ከም ዘይኣቱ ከም ዝሃርምዎን ኢድ ኣሜሪካ ከም ዝነበረ ከም ዝፍለጥን ክሳብ ሕጂ ድማ ብትኽክል መን ከም ዝገብሮ ኣይፍለጥን ነይሩ። ሕጂ ድማ ኣብ መንጎ ጀርመንን ፊንላንድን ዝነበረ ኬብል ናይ ኢንተርነት ማለት እዩ፣ ንሱ ድማ ተዓፅዩ ኣሎ፣ ተሃሪሙ ኣሎ ማለት እዩ። እዚ ኸ መን እዩ ከምኡ ገይርዎ? ራሽያ እዮም ዝጥርጥሩ ዘለዉ ጀርመን። ሕጂ እውን ኣብ ዝሓለፈ ጀርመን ራሽያ ናታ ፓይፕላይን ከም ዝሃረመት ኢሎም ክዛረቡ ድሕሪ ምጽናሕ፣ ሕጂ ድማ እቲ ናይ ኢንተርነት ኮኔክሽን ተሃሪምዎም ሚድያ ናይ ጀርመን ሪፖርት ክገብሮ ከሎ ስምዑ። ናይ ብሓቂ ዘገርም እዩ። Finnland und Deutschland sind aktuell zutiefst besorgt, denn in der Ostsee, da sind zwei wichtige Glasfaser-Tiefseekabel beschädigt worden. Ja, die eine Leitung führt ja von Helsinki nach Rostock. Noch ist unklar, wer tatsächlich dahinter steckt. Ist das die hybride Kriegsführung Russlands oder gibt es tatsächlich einen anderen Grund? Sandra Saatmann mit den ናይ ብሓቂ ዘገርም እዩ። እቲ ፋይበር ኦፕቲክ ዝበሃል ወይ እውን ናይ ኢንተርነት ኬብልስ ብትሕቲ ማይ ገይሩ ዝኸይድ ዝነበረ ከም ዝተሃረመን እቲ ናይ ሓበሬታ ልውውጥ ፀገም ከም ዘጋጠሞም ክሪኡ ከለዉ ተቐላጢፎም ከምታ ቅድሚ ሕጂ ዝገበርዋ ራሽያ ጌራቶ፣ ራሽያ ዶ ኮን ትኸውን ጌራቶ ይብሉ ኣለዉ። እቲ ሕቶ ድማ ኩሉ ግዜ መን ክገብሮ ይኽእል፣ መን እዩ ዝረብሓሉ፣ መን ክገብሮ ይኽእል፣ መን ከ ካብቲ ዝተገበረ ረብሓ ክህልዎ ይኽእል ምግምጋም የድሊ። ስለዚ ኣገይን ዓይኖም ኩሉ ግዜ ናብ ራሽያ እዩ ዘሎ። ብትኽክል መን ይጎድኦም ኣሎ ጀርመናውያን ክርድኡ ይከኣሉን ብዙሓት ሰባት ብዙሓት ጀርመናውያን ድማ እቲ ጸገም ኣብ ጀርመን ወዲቑ ዘሎ፣ ኣብ መርሕነትና ወሪዱ ዘሎ፣ ኣብ ሚድያና ወሪዱ ዘሎ ንበይኑ እዮም ዝብሉ። Aktuellen Entwicklungen. Glasfaser-Tiefseekabel vernetzen die Kontinente und bringen schnelles, stabiles Internet. Jetzt ist eines davon beschädigt worden. Die Kommunikation zwischen Helsinki und Rostock unterbrochen. Das zerstörte Kabel C Lion 1 verläuft auf einer Länge von So ከምዚ ንሪኦ ዘለና ብሓፈሻ ጀርመናውያን ዓይኖም ናብ They issued a joint statement and said that they were deeply concerned. ክልቲአን ሃገራት ናይ ብሓቂ ሕማቕ ተሰሚዕወን ከም ዘሎ፣ ክልቲአን ሃገራት እቲ ቀዳማይ ጥርጠራ ናተን ራሻ ከም ዝኾነት፣ ናብ ራሻ እዮም እቲ ጥርጠራ ሰዲዶሞ ዘለዉ። ምክንያቱ ኩሉ ግዜ ራሻ እንድሕር ኢልካ እቲ ዝቐለለ ስለ ዝኾነ። ብሓፈሻ ግን ቅድሚ ሕጂ እቲ ናይ ነዳዲ መስመር ተበቲኹ፣ ክሳብ ሕጂ ድማ ቁጠባ ናይ ጀርመን ዋጋ ይኸፍል ኣሎ ንዑ። ሕጂ ድማ እቲ ናይ ኢንተርነት ኬብል ምስ ፊንላንድ ዘሎ ተሃሪሙ ኣሎ። እዚ ኸ መን እዩ ሃሪምዎ? ብትኽክል መን ኢንቨስቲጌት ክገብሮ ዝኽእል? ራሻ ነዚ ቆሪፃቶ እንታይ መኽሰብ ክህልዋ ይኽእል ወይ እውን መን ክረብሓሉ ይኽእል? ብሕጂ ክረአ ግን ኣገይን እዚ ጉዳይ እዚ እንድሕሪ ኣሜሪካ ወይ ካልኦት ሃሪሞም ኣለዉ፣ እቲ ኢንቨስቲጌሽን ክቕፅል ኣይኮነን። ነዚኣ ጥራይ ክትሕዙ ክትክእሉ ኣለኩም። ራሻ እንተኮይኑ ሕጂ ኣብዚ ቀረባ ከምዚ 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 ኢሎም ክፈልጥዎ ክጅምሩ እዮም። በቲ ኮይኑ ካልእ እንድሕሪ ኮይኑ እቲ ኩነታት ግን ኣዝዩ ነቲ መፅናዕቲ ክገብርዎ ኣይኮኑን፣ ግዜ ክወስዱ እዮም፣ ግዜ ክበልዑ እዮም። ከምኡ እናበለ ድማ ኣብ መወዳእታ መን ገባሪኡ ኣይፍለጥን እዩ ብምባል ክሓልፍዎ ክፍትኑ እዮም። ኣብዚኣ ሓደ ንፉዕ ሓደ መራሒ ናይ ራሻ ዝበላ እስከ ስምዕዋ። Dmitry Medvedev issuing a pointed critique of US involvement in the Ukraine conflict. In a recent Telegram post, Medvedev alleged that the US is not just fueling the war, but exploiting it for financial gain, leveraging the crisis at Europe's expense. He highlighted a notable surge in US exports to Europe between July 2023 and June 2024, which increased by $93 billion. So እንታይ ዝብል ዘሎ እዚ ናይ ቀደም ፕሬዚደንት ናይ ራሻ ዝነበረ፣ ሕጂ ድማ ኣማኻሪ ናይ ፕሬዚደንት ዝኾነ ዲሚትሪ ሜድቬዴቭ ዝበሃል፣ እዚ ኩናት ኣብ ዩክሬን ዝግበር ዘሎ ንኣሜሪካ ብኩሉ መንገዲ ኣፅዋራ ስለ ትሸይጥ ዘላ ጥራይ ኣይኮነን ረብሓ ገይሩላ ዘሎ፣ ወይ እውን ናይ ጀርመን ቁጠባን ናይ ራሻ ቁጠባን ዝነበረ ምሕዝነት ብምብታኽ ጥራይ ኣይኮነን። እንታይ ዳ ኣሜሪካ ቅድሚ ሕጂ ክትገብሮ ዘይትኽእል ዝነበረት ናይ ነዳዲ ይኹን ናይ ድኹዒ ይኹን ናይ ካልኦት ማዕድናት ናብ ኤሮጳ ትሸጦ ዘላ ዝበለፀ ዕድል ይፈጢሩላ ዘሎ። ኤሮጳ ብዝሓሰረን ብዝቐለለን ብዝመቸአን መንገዲ ካብ ራሻ ትገዝኦ ዝነበረት እገዳ ገይሮም ካብ ኣሜሪካ ከም ትገዝኦ ገይሮም ኣለዉ። ስለዚ እዚ ኩነታት፣ እዚ ኩናት፣ እዚ ምንዋሕ ናይዚ ኩነታት፣ ኩናት ማለት እዩ፣ ነተን ኮርፖሬሽንስ ናይ ኣሜሪካ ብጣዕሚ ረብሓ ፈጢሩለን ዘሎ። ሕጂ ድማ ዶናልድ ትራምፕ ምስ መፀ መሊሶም ካብ ኣሜሪካ ንክገዝኡ ክግደዱ እዮም ብክቡር ዋጋ፣ ነቲ ንግዲ ባላንስ ንኸነትሕዞ ተባሂሉ። እዚ ከዓ ንኣሜሪካ ብጣዕሚ ከርብሓ ዝኽእል እዩ ብዋጋ ናይ ቁጠባ ናይ ኤሮጳ ማለት እዩ። ኤሮጳውያን ግን ካብቲ ኢንዱስትሪ፣ ካብቲ ቁጠባ ናይ ዓለም እናረሓቑን እናወደቑን ክኸዱ እዮም። እዚ ድማ ናይ ብሓቂ ኤሮጳ ክሳዕ ክንደይ ኣንፃር ረብሓ ትኸይድ ኣላ ብምባል ሓንቲ ኣገዳሲት ኣርቲክል። A 34% rise compared to 2021, reaching a total of $367 billion. This surge wasn't limited to military goods. US oil exports to Europe skyrocketed by 101%, while liquefied natural gas, LNG shipments, surged by an even greater 181%. Fertilizer exports also jumped significantly, reaching 666,000 tons. Medvedev claimed these spikes were less about supporting Europe and more about exploiting the opportunities created by sanctions against Russia. Europe has nowhere else to turn, Medvedev argued, highlighting how Western sanctions exacerbated raw material shortages, leaving the continent heavily reliant on American trade. ብሓፈሻ እንታይ ዝብል ዘሎ ሜድቬዴቭ፣ ኤሮጳ ብሓቂ በቲ ዝተገበረ ኩናት ሙሉእ ብሙሉእ ናብ ኣሜሪካ ከም ትፅጋዕ፣ ምክንያቱ ብዙሕ ፀጋታት ስለ ዘይብላ፣ እቲ ዝበለፀ ካብ ራሻ ትገዝኦ ዝነበረት ነገራት ኩሉ ገዲፋ ካብ ኣሜሪካ ንክትገዝኦ ትግደድ ከም ዘላን፣ ዋጋ ናይቲ ትገዝኦ ዘላ ድማ ዝኸበረ፣ ነቲ ኢንዱስትሪ ናታ ክቐትል ዝኽእልን ተወዳዳርነት ናታ መሬት ክዝብጥ ዝኽእል ምዃኑ እዩ ዝነግር ዘሎ። እዚ እናኾነ ከሎ ግን እቲ ኢሊት ናይ ኤሮጳ ብራስለስ ኮፍ ኢሉ ከሎ ኣንፃሩ ዝኾነ ይኹን ፖሊሲ ንክገብር ድልውነት ከም ዘይብሉን ወይ እውን ዓቕሚ ከም ዘይብሉን፣ ምክንያቱ እንታይ እዮም ዝብሉ፣ ልክዕ ከምዚ ወዲ ተባዕታይ ብፍረ ነፍሱ ዝተታሕዘ ብፍረ ነፍሶም ተታሒዞም ዘለዉ መራሕቲ ስለ ዘለዋ እዮም ዝብሉ ዘለዉ። ወላ ሓንቲ ክገብሩ ዘይክእሉ፣ ኣንፃር ረብሖም ብምኻድ ነቲ ቁጠባ ናይ ኤሮጳ ክርምሱ ዝኽእሉ፣ ብወታደራዊ ይኹን ብቁጠባ ብኩሉ እታ ኤሮጳ ትበሃል ንታሕቲ ገፃ ንክትከይድ ዝገብርዋ ዘለዉ መራሕቲ ስለ ዘለዋ፣ ኣሜሪካ እውን ንግዜኡ እያ ትረብሕ ዘላ እምበር ኣብ ሎንግ ተርም ንኣሜሪካ እውን ክጎድኣ እዩ። ምክንያቱ እቶም ቀንዲ መሻርክታን ሰብ ኪዳናን ኣብቲ ናታ ብሎክ ድማ ዓብይ ኣስተዋፅኦ ዝነበሮም ቁጠባ እናደኸሙ ክኸዱ ከለዉ ኣሜሪካ እናተነፀለት እያ ክትከይድ። ምክንያቱ እቶም ካልኦት ሓይልታት እናዓበዩ ይኸዱ ስለ ዘለዉ ኣሜሪካ ድማ እቶም ናታ ወገንን ደገፍቲ ናታ እናደኸሙ ክኸዱ ከለዉ ኣሜሪካ እውን ኢንዳይረክትሊ እናደኸመት እናወደቐት እያ ክትከይድ። እዚ ድማ ኩሉ ሰብ ከስተውዕለሉ ብምስትውዓል ምክትታል ዘድልዮ ኩነታት ምዃኑ እዩ ዝንገር ዘሎ። ካብዚ ኣርእስቲ እዚ ውፅእ ኢልና ናብ ቁጠባ ናይ ኣሜሪካ ንመለስ። Including construction of the southern border wall and the Remain in Mexico program. Joining me now with President Trump's plans in the first 100 days and beyond is Trump Organization Executive Vice President and President Trump's son. እንታይ እዮም ዝብሉ ዘለዉ? ዶናልድ ትራምፕ ኣብ ቀዳሞት 100 መዓልቲ ናይ ምሕደራ ናቱ እንታይ እንታይ ፖሊሲ ክገብር ይኽእል ወይ እንታይ ክገብር ይኽእል፣ እንታይ ዓይነት ስትራተጂ ክኽተል ይኽእል? ወዱ ሓደ ካብቶም ዳን ጁኒየር እዩ ዝበሃል። እዚ ሓደ ካብቶም ንዶናልድ ትራምፕ ብቐረባ ዘማኽርን ዶናልድ ትራምፕ ናበይ ከም ዝኸይድ ዝጸሉ ሰብ ዝበሃል እዚ እዩ። ሓደ ናይ ብሓቂ ቲፌዞ ናይ ኣቦኡ እዩ። ኣብቲ ፖለቲካ ድማ ኢድ ስለ ዘይብሉ ነቲ ኮርፖሬሽን ናይ ኣቦኡ ማኔጅ ዝገብር እውን ስለ ዝኾነ ኣቦኡ ብጣዕሚ እዩ ዝሰምዖ። ስለዚ ንሱ ድማ ክንዲ ምንታይ ነዚ ኩናትን ወረ ኩናትን ዘይደሊ ሰብ ምዃኑን ወላ ኣብዚ ናይ ካልእ ዓውድታት ድማ ዓቢ ጽልዋ ነብኡ ዘለዎ እዩ። ስምዕዎ ክዛረብ ከሎ ኣቦኡ እዚ ምምሕዳር ናይ ዶናልድ ትራምፕ እንታይ ክመስል ከም ዝኽእል። Donald Trump Jr. Don, great to have you this morning. Thanks so much for being here. Thank you, Maria. Good to be here. First off, do you want to see your sister as Senator Trump? Listen, I think it'd be great. I think she understands our base. She understands the movement. You see what's going on in Florida. I mean, it is a solid red state. We flipped counties that we lost by 30 and 40 points back in 2016, and they're now positive Trump. Miami-Dade, we went from minus 30 to plus 10 Republican. I mean, ብዛዕባ እንታይ እዩ ዝዛረብ ዘሎ? ሓፍቱ እዚኣ ኣብዚኣ ቅድሚት ዘላ ላራ ትራምፕ ትበሃል፣ ናይቲ ናይ ዶናልድ ትራምፕ ደጋፊትን ኣብቲ ምርጫ እውን ዓብዪ ኣስተዋፅኦ ዝነበረ እያ። ሕጂ ድማ ኣብቲ ናይ ፍሎሪዳ ዝነበረ ስቴት ሰኔተር ማርኮ ሩቢዮ ኣብ ምሕዳር ናይ ዶናልድ ትራምፕ ሚኒስትሪ ጉዳያት ወፃኢ ኮይኑ ተመሓፅዩ ስለ ዘሎ እቲ ቦታ ናቱ ጋፕ ተፈጢሩ ኣሎ። ስለዚ ነታ ቦታ ናቱ እዚኣ ጓል ትራምፕ ላራ ትራምፕ ትበሃል ነቲ ቦታ እቲ ዕድል ተተዋሂብኒ ንሃገረይ ከገልግል ድልውነት እየ ትብል ስለ ዝነበረት ንዓኣ ብዛዕባ እዩ ዝዝረብ። State now of Florida, it's a great honor and a great responsibility, obviously, but I would love to be able to go forward and do more. If this is something I'm asked to do, I would seriously consider it. But I have yet to hear from Governor DeSantis, so we'll see what happens. So ከም ንሪኣ ዘለና ክፍቲ ደስ እናበላ ክትገብሮ ከም ትኽእል ግን ኣብኡ ናታ ስልጣን ጥራይ ዘይኮነስ እቲ ጋቨርነር ናይቲ ፍሎሪዳ ዝበሃል ደሳንተስ ዝበሃል ንሱ ስለ ዝኾነ ናቱ ፃውዒት ክንፅበ ኢና ይብሎ ኣሎ። ስለዚ ንሱ ድማ ከም ሓፍቱ ናይ ብሓቂ ዶናልድ ትራምፕ ፋሚሊ ናቱ ዋላ ካብ ብዙሓት ኣንስቲ ዝተወለዱ እዮም ገለ እንተበልካዮም ናይ ብሓቂ ሶሊዳሪቲ ዘለዎም። መብዛሕትኡ ግዜ ኣብዚ ምዕራባዊ ዓለም እቶም ፋሚሊ ንኣብነት ሮያል ፋሚሊ ናይ ዩኬ እንተሪኢኻዮም እቶም ክልተ ኣሕዋት ብዙሕ ግዜ ዝተፈላለየ መርገፂታት ዘለዎም ኣብ መንጎኦም ገለመለ ገለ ክበሃል ኢኻ ትሰምዕ። እዚኣቶም ግን ናይ ብሓቂ ንሓድሕዶም ዝደጋገፉ ኣብ ዙርያ ኣቦኦም ድማ ነቲ ኣካይዳ ናይ ኣቦኦም ዝድግፉ ኢና ንርኢ ዘለና። እዚ ሕጂ ብዛዕባ ናይ ኣቦኡ ደገፍ ኣይኮነን፣ ፖሊሲ ናይ ዶናልድ ትራምፕ ናበይ ገፁ ክኸይድ ይኽእል ንዝብል ክትሓቶ ከላ ክንርኢ ኢና። So ኣብዚ እስከ ንስማዕ። And it's about surrounding my father with people who are both competent and loyal. They will. What is the common theme behind in helping to shape? I think that's a mandate if I've ever seen one. Yeah, that's true. Good point. I know that you've played a major role in helping to shape President Trump's cabinet. I'd like to know what is the common theme behind these choices? ነቲ ካቢነ ናቱ ክመርፅ ከሎ ዓቢ ፅልዋ ከም ዘለካ እዩ ዝፍለጥ ዘሎ። ስለዚ እንታይ ዓይነት ፕላን ወይ እውን እንታይ እቲ ቀንዲ ክትጭብጥዎ ትፍትኑ ዘለኹም ዕላማ እስከ ንገረኒ ትብለላ። ስምዑ፣ ኣብቲ ምምራፅ ናይ ካቢነ ኢንዳይረክትሊ ብቐጥታ ዘይኮነ ብተዘዋዋሪ ዓቢ ፅልዋ ዘለዎ ሰብ እዩ ዝበሃል ዘሎ እዚ ወዱ ማለት እዩ። If there is one. Yeah, I think the reality at this time is we actually know what we're doing. We actually know who the good guys and the bad guys are. We know who the guys are fake. And it's about surrounding my father with people who are both competent and loyal. They will deliver on his promises. They will deliver on his message. They are not people who think they know better as unelected bureaucrats. And so a big part of that process is just something that we didn't understand in 2016, where he came to Washington, D.C. He had no experience. He didn't know any of the 4,000 people. እንታይ ይብላ ኣሎ? እቲ ንመርፆ ዘለና ኣብዚ ሕጂ 2024 ተመሪፅዎ ዘሎ ኣቦይ ኣብ 2016 ክምረፅ ከሎ ኣይፈልጦን እዩ ነይሩ ንዋሽንግተን ዲሲ። ብዙሓት ሰባት ነቲ ናቱ ዕላማ ከተግብሩሉ ኢሉ ዝመረፆም ኣንፃሩ ብምኻድ ተኸኽ ኣቢሎሞ ከም ዝነበሩ ድማ ምስ ፈለጦም ድማ ክሰጉግ እዩ እቲ ግዜኡ ኣኺልዎ። ሕጂ ግን ኤግዛክትሊ እንታይ ዓይነት ሰባት ከም ዘድልይዎ ፈሊጡ፣ እዞም ኣብ ታሕቲ ብየማን ትርእይዎም ዘለኹም፣ ዋላ እቲ ጸጋም ቫይስ ፕሬዚደንት ናቱ መንእሰይ እዩ። ኣብ ልዕሊኡ ድማ እቶም መሪጽዎም ዘሎ ንፔንታጎን ይኹን ነቲ ምክልኻል ናቱ መሪጽዎ ዘሎ፣ ነቲ ጃስቲስ ዲፓርትመንት ናቱ መሪጽዎ ዘሎ፣ ነቲ ሓላፊ ናይ ስለያዊ መርበባት መሪጽዋ ዘሎ፣ ከምኡ ድማ ንጥዕና መሪጽዎም ዘሎ፣ ኩላቶም ምሉእ ንሳቶም እውን ነቲ ቃልሲ ናይ ዶናልድ ትራምፕ ካብኡ ንላዕሊ ክቃለስዎ ዝደልዩን ዝቃለስዎ ዝነበሩን ነቲ መንገዲ ድማ ዶናልድ ትራምፕ ብዝቐለለ መንገዲ ክሕግዝዎ ዝኽእሉ፣ ነቲ ዝድለ ዘሎ ለውጢ ከተግብሩ ዝኽእሉ ዝበልናዮም ሰባት ኢና መሪጽና ዘለና። ስለዚ እቲ ለውጢ ብዝቐለለ መንገዲ ክፍጸም ከም ዝኾነ እዩ ዝንገር ዘሎ። People that make up the plum book, which are the presidential appointees. So now we have a great understanding of that, and we can have a cabinet that is so powerful in delivering the America First message that the American people clearly voted for on November 5th. Will you have a So እዚኦም ትሪእዎም ዘለኹም እቶም ካቢነ ንሱ መሪፅዎም ዘሎ እዮም። ኣብቲ ላዕሊ ዘለዉ እቶም ኣገደስቲ ካቢነ ክኾኑ ከለዉ፣ ኣብቲ ታሕቲ ዘለዉ ድማ ነፍሲ ወከፍ ኣገዳስነት ዘለዎ እዩ። እቶም ዓበይቲ ፊገርስ ግን ኣብቲ ላዕሊ ኣቐሚጦሞም ኣለዉ። ናይ ሚኒስትሪ ምክልኻል፣ ናይ ስለያ፣ ናይ ገለመለ፣ so ድሮ ተመሪፆም ዘለዉ እዚኦም እዮም። ገለገለ ኦፊሳት ተሪፎሞ ከም ዘለዉ፣ ስለዚ ቲም ናቱ ኣብ ምውዳእ ኣብ ምፅፋፍ ከም ዝርከብ እዩ ዝንገር ዘሎ። Specific role in the administration? How do you see as the best way to help serve your father and the nation? ኣብቲ ስልጣን ምስ ኣቦኻ ዝኾነ ፖለቲካዊ ስልጣን ክትሕዝ ዲኻ ኢልዎ። ቅድሚ ሕጂ ዝኾነ ስልጣን ሒዙ ይነበረን። እዚ ሕጂ ኸ ስልጣን ክትሕዝ ኣብቲ ናይ ኣቦኻ ምምሕዳር ትደሊ ዲኻ ምስ በለቶ፣ Now, I don't want a role in the administration. I want to be very active until January 20th. I want to make sure the people that surround him are the greatest people we can possibly assemble, the smartest minds. You know, when you look at it, not just this cabinet, but the people who are on the outside, whether it's Elon, well, Bobby Kennedy obviously being in the cabinet on the health side, Vivek, who you had on earlier in the show. I mean, we have an incredible opportunity, perhaps a once in a generation opportunity to really make a difference with people, minds that you wouldn't otherwise find in government, frankly. So እንታይ ዝብል ዘሎ፣ ኣነ ኣብቲ ናይ ኣቦይ ምሕዳር ዝኾነ ስልጣን፣ ፖለቲካዊ ስልጣን ክሕዝ ኣይደልን እየ፣ ግን ኣቦይ ትኽክለኛ ሰባት ከየሽክዕዎ፣ ኩላቶም ትኽክለኛ ነቲ ንደልዮ ዘለና ለውጢ ክገብሩልና ዝኽእሉ ዝበልናዮም ሰባት ከም ዝኣትዉ ጌርና ኣለና። ናይ ብሓቂ ኣብ ታሪክ ፍሉይ ዝኾነ፣ ኣብ ዋንስ ኣብ ጀነሬሽን፣ ኣብ ወለዶ ሓደ ግዜ ከጋጥም ዝኽእል ዕድል፣ ርእሲ ዘለዎም ሓያላት ብቅዓት ዘለዎም ኣብ መንግስቲ ኣይሰርሑን እዮም ብዙሕ ግዜ። ምክንያቱ ናይ መንግስቲ ኣታዊ ብዙሕ እውን ኣይኮነን። ንሱ ድማ መዓት መዘዝን ዘረባን ስለ ዘለዎ ኣብቲ ፕራይቬት ሴክተር እዮም ዝያዳ ከድምዑ ዝኽእሉ። ኣብዚ እዋን እዚ ግን እቲ ፕራይቬት ሴክተር በቲ መንግስቲ ብዙሕ ሽግር የጋጥመና ኣሎ ዝብል እምነት ስለ ዘሎ ኣብቲ ናይ ፖለቲካ ኣትዮም ኣብ ጎኒ እቲ መንግስቲ በዓል ኢሎን ማስክ ድዮም፣ በዓል ቪቬክ ድዮም፣ በዓል RFK ድዮም፣ ገሊኦም ኣብቲ ካቢነ፣ ገሊኦም ድማ ካብ ካቢነ ወፃኢ ነቲ መንግስቲ ቅርጡው ንምግባር ኣስተዋፅኦ ክገብሩ ምዃኖም፣ እዚ ከዓ ንኣሜሪካ ንዓለምና ሓደ ኣገዳሲ መድረክ ክኸውን ከም ዝኽእልን ከም ዝብልዎ ዘለዉ እንተኮይኑሎም ኣሜሪካ once upon a time ኣብ መዋእል ድዩ ኣብ 100 ዓመት ድዩ ኣብ ክንደይ ዓመት ሓደ ግዜ ዘጋጥም ዕድል ዓቢ ለውጢ ንክትገብር ዕድል ክኽፈተላ ከም ዝኽእል እዮም ዝነግሩ ዘለዉ። ብሓፈሻ ነቲ ፕራይቬት ሴክተር ነቲ ቁጠባ ብዘይቃል ዓለም ድሮ ከይኣተወ ከሎ ዓብዪ ኣስተዋፅኦ ገይሩሉ ኣሎ። ናይ ዶናልድ ትራምፕ ኢፌክት ድማ ኣብቲ ቁጠባ ዓብዪ ክኸውን ከም ዝኾነ ፍሉጥ እዩ። ኣብ ኢንቨስትመንት ዝዓውዱ ዘለና ኩልና ርኢናዮ ኣለና። ድሮ እቲ ዶናልድ ትራምፕ ምፅእ ምስ በለ ጥራይ ኣብተን ዝሓለፋ ሰሙን ድዩ ገለመለ ኩሉ እቲ ኢንቨስትመንት ስቶክ ማርኬት ድዩ ክሪፕቶ ድዩ ንሰማይ ተወንጪፉ ኣሎ። ገና ስልጣን ከይሓዘ እዩ። ፖሊሲ ናቱ ክገብር ምስ ጀመረ፣ ነቲ ቢዝነስ ፍሬንድሊ ዝኾነ ፖሊሲታት ናቱ ምስ ጀመረ፣ መሊሱ እውን ንላዕሊ ክኸይድ ከም ዝኽእል እዮም ዝነግሩ ዘለዉ። ብፍላይ ኣብ ገለገለ ሴክተርስ ናይ ዶናልድ ትራምፕ ኣካይዳ ዓቢ ጽልዋ ክህልዎ ከም ዝኾነ እዩ ዝንገር ዘሎ። It's truly something that's epic. I'm looking forward to seeing it. And I just want to make sure that the rest of the cabinet that surrounds my father is able and willing to deliver on that message and that promise to the American people. And when we do, I think we can do incredible things. Has your ብሓፈሻ እቲ ደገፍ ናይ ዶናልድ ትራምፕ ኣብ ኩሉ ክረአ ከሎ ብመንእሰያት ልዑል ደገፍ ከም ዘለዎ፣ ግን ጎኒ ጎኑ ድማ ብዙሕ ዕንቅፋት ከጋጥሞ ከም ዝኾነን ብዙሕ ተቃውሞ ከም ዘጋጥሞ change. They want it to be business as usual. They don't want to be disrupted. That's their meal plan. That's their ticket. That hasn't worked for the American people. It hasn't served them well. We haven't had the most competent people in government. I don't necessarily think the dollar needs anything to back it up. To need to back up the reserve currency is counterintuitive. And so, again, listen, if we get the Bitcoin reserve, and as a guy that owns a lot of Bitcoin, I will not cry. And if you see me crying, they'll be crocodile tears. I think Bitcoin heads to 500,000. That was Mike Novogratz, the billionaire head of So እንታይ ኢና ንርኢ ዘለና? ቀጻሊ ነዚ ዘምጻልኩም ዘለኹ ዓበይቲ ሜይንስትሪም ሚድያ እዩ። ካብ ሳክት ኣብ ተራ ሚድያ ወይ እውን ዩቱብ ተዘርበ ኣይኮነን። ብሉምበርግ፣ ፎክስ፣ ዓበይቲ ኣብቲ ሜይንስትሪም ሚድያ ዝበሃል ቢትኮይን መዛረቢ ኣርእስቲ ኮይኑ ኣሎ፣ ክሪፕቶ መዛረቢ ኣርእስቲ ኮይኑ ኣሎ። እዚ ኸዓ ሓደ ነገር ኣብ በዓል ኣብዚ ክሪፕቶ ሜይንስትሪም ክሳብ ዝኸውን ክትጽበ ኣለካ እዩ ዝበሃል ነይሩ። እንታይ ማለት እዩ? እቲ ዎል ስትሪት ዝበሃል እቶም ዓበይቲ ኢንቨስተርስ ክሳብ ዝደፍርዎ ተራ ሰብ ክደፍሮ የብሉ እናበሉ ዘማኽሩ ወይ ዘፈራርሁ ሰባት ነይሮም። ድሮ ንሶም ከይደፈርዎ ከሎ ኢንቨስት ግበሩ ኢልና ኢና፣ ብኣግኡ እቲ ዝበለፀ ኩነታት ስለ ዝኾነ። ሕጂ ግን ብሕጂ ክዓቢ ዝኽእል እዚ ሕጂ ትሪእዎ ዝፀናሕኩም ናይዚ ጋላክሲ ዲጂታል ዝበሃል CEO ናቱ እዩ። ሓደ ቢትኮይን ክሳብ ክንደይ ክበፅሕ ይኽእል እዩ ዝብል ዘሎ? ክሳብ 500,000 ክበፅሕ ከም ዝኽእል፣ ምክንያቱ ብዙሓት ሃገራት ከም ወርቂ ሪዘርቭ ክጥቀምሉ ከም ዝኽእሉ እዩ ዘተንብህ ዘሎ። ስለዚ እቲ ክንብሎ ንደሊ ዘለና ካብቶም ሰባት ክብልዎ ዝደልዩ ኣብዚ ሕጂ ስምዕዎ እቲ ዝበሃል ዘሎ ዘረባ ክሳዕ ክንደይ ኣገዳስነት። So are you just as bullish as Mike Novogratz? I mean, yes, he's talking his book, but like, what do you think? What kind of upside do we really see under a Trump presidency? Well, I think there's two stories here. One is Bitcoin in the future without a Bitcoin strategic reserve, and one with that Bitcoin strategic reserve. The interesting thing, though, is other countries now have heard President Trump say that he's going to go buy Bitcoin, and they're now coming out saying, no, no, we're going to beat you to it. You know, there's still 2 months before President Trump actually gets into office. I think that's a big deal. What are the two scenarios then, with or without the SPR for crypto? I think that Bitcoin will go to low hundreds of thousands without the Bitcoin strategic reserve if the United States kicks off a global race for countries to start buying this. The interesting thing about Bitcoin is the እንታይ እዮም ዝብሉ ዘለዉ? ብሓፈሻ እቲ ገምጋም እዮም ዝብኹም ዘለዉ። እቲ ገምጋም ድማ ንመይንስትሪም ሚድያ ዝንገር ስለ ዘሎ ንዓኻ ንዓኺ ኣገዳስነት ክህልዎ ይኽእል እዩ። ዋላ ብንእሽተይ እውን ምብጋስ ከድሊ እዩ። 100 ቅርሺ፣ ገለገለ ሰባት ኣብ ኮሜንት ናተይ ይፅሕፉ፣ እዚ ቢትኮይን ዝበሃል እኮ ሪስክ ኣለዎ ይብሉ። ሪስክ ዘይብሉ ህይወት ኣሎ? 100 ቅርሺ ተጠፊኣትካ ደሓን ሸለል ኢልካ ክትከይድ ትኽእል ኢኻ። ግን ክትፍትን ክትክእል ኣለካ። If you don't try, then ዘይፍትን ሰብ ክዕወት ኣይክእልን እዩ። ከይፈተንካ ዓወት ክመፀካ ኣይክእልን እዩ። እዚ ነገር እዚ ቅድሚ ሕጂ ከምኡ ኢለ ብሰፊሑ ተዛሪበኩም ነይረ። ፈትንዎ፣ ፅባሕ ንግሆ ከይትጠዓሱ ኢልና። እቶም ሽዑ ኣሚኖም ዝፈተኑ ድሮ እቲ ውፅኢት ሪኦም ኣለዉ። እቶም ብሕጂ ድማ ከይሓልፈኩም ኣብዚ ብፍላይ ናተይ ቻነል ትከታተሉ ሰባት ብንእሽተይ ብተበገሱ። ዓቢ ገንዘብ ኢንቨስት ግበሩ ኢለ መኺረ ይፈልጥን ኣነ። ወላ እንተኸሰርካዮ ኖርማል ክኾነካ ዝኽእል ገንዘብ ከምኡ ኢንቨስት ግበር፣ ካብኡ ኢኻ ትምሃር። ብንእሽተይ ነገር ተተበጊስካ ጥራይ ክርዳእካ ዝኽእል። ስለዚ እቲ ዕድል ሕጂ እውን ኣሎ እዩ። ዋላ እኳ ላዕሊ ደይብሎ ቢትኮይን ተተባሃለ፣ ብሕጂ ግን ናብ ዝለዓለ ደረጃ ክድይብ ምዃኑ ይንገር ስለ ዘሎ፣ ብፍላይ ድማ ዶናልድ ትራምፕ፣ ብዛዕባ ዶናልድ ትራምፕ ቅድሚ ሕጂ ተዛሪቡ ነይሩ፣ ሕጂ ግን ትብ ኢሉ ኣሎ። እቲ ዕላማ ድማ ሰብ ሃንደበት ላዕሊ ከይደ ይቦት ዋጋ እዩ ዝበሃል ዘሎ። ኣብ ስልጣን ምስ ደየበ ክወስዶ ዝኽእል ስጉምቲ ሽዑ ምናልባት it could be a little bit too late ሽዑ ስጉምቲ ክትወስድ። በዚ ኮይኑ በቲ እዚ ሓበሬታ ዝህበኩም ዘለኹ ናትኩም መፅናዕቲ፣ ናትኩም ምድላዋት፣ ናትኩም ጥንቃቐ ከይገበርኩም ውሳነ ከይትወስዱ እሳ ጥራይ ክብለኩም ዝደሊ። ናተይ ኮርስ ውሰዱ ኣይትውሰዱ ንዓኹም እዩ ዝምልከት። ከይተጠንቀቕኩም ሃንደበት ትገብርዎ ስጉምቲ ግን be careful። ኣብዚኣ እስከ ስምዑ። Now focus to the Democratic Republic of Congo. A mountain has collapsed in the Central African country, but the collapse has not brought any devastation. Instead, it is adding to the country's mineral wealth. The mountain, which recently collapsed in the DRC, has revealed tons ዲሞክራሲያዊት ሪፓብሊክ ኮንጎ ትበሃል ሓንቲ ሃገር፣ ሓንቲ ካብተን ዓበይቲ ሃገራት ናይ ኣፍሪካ እያ። ኣምላኽ ብፍሉይ ጸጋታት ዝደብደባ፣ በቃ ደብዳብ ናይ ጸጋታት ዘለዋ እያ። ሓደ ጎቦ ለንቀነ ወዲቑ፣ እቲ ጎቦ ምስ ወደቐ ሰብ ኣይቀተለን ወይ ዕንወት ኣየውረደን። እንታይ ደኣ ኮፐር ዝበሃል ማዕድን ኣብ ውሽጡ ባዕሉ ወዲቑ ተረኺቡ ማለት እዩ። ዘሎ ጸገም እዚ ኩሉ ሃብቲ ናይዚ ሃገር፣ ዝበለጸ ማዕድናት ናይ ዓለምና፣ ተደለይቲ ማዕድናት ኣብዚ ሃገር እዮም ዝርከቡ። እንተኾነ ዝደኸየ ህዝብን ዝኸፍአ መነባብሮ ዘለዎ ህዝብን ድማ ኣብኣ እዩ ዘሎ። እቲ ኣብቲ ዓዲ ዘሎ ጸጋ መርገም ድዩ ዋላ ምረቓ ንኽትገልጾ ከማን ከቢድ of copper. The video capturing the dramatic fall of the mountain emerged on social media, and people can be seen running as the mountain collapses. The collapse occurred in the DRC's Katanga region, which is known for its rich mineral resources. It has been known for large-scale copper mining for more than a century. Currently, this region contributes more than a tenth to the DRC's economy. Copper is a highly sought after So እንታይ እዮም ዝብሉ ዘለዉ? ብሓፈሻ እዚ ጸጋ እዚ ናይ ብሓቂ ደሕጉስ ጸጋታት እዩ እቲ ተረኺቡ ዘሎ። እቲ ኮፐር ነቲ ቁጠባ ድማ ዓብዪ ኣስተዋጽኦ ምገበረ፣ ግን ሰብ ክንዲ ብኣወንታ ዝጥምቶ ድሮ ዓቢ ስግኣት ክፈጥረሎም ጀሚሩ ኣሎ። ምኽንያቱ ኣብ ከምዚአን ሃገራት ዝርከብ ማዕድናት መብዛሕትኡ ግዜ ካብ ጽቡቑ ሕማቑን ቃንዝኡን ስለ ዝበዝሕ፣ ብዙሓት ሰባት እዚ ተፈጢሩ ዘሎ ጸጋ ንመን ኮን ከገልግል ይኸውን ዝብል ሕቶ ኣብ ልዕሊ ሰባት ብዙሕ ግምታት ክፈጥር ጀሚሩ ኣሎ። ሓደ ካብኡ ድማ ሪኣክሽን ናይ ህዝቢ ረይዎ። ኣብዚ እዚ ምስ ተረኸበ፣ እዚ ማዕድናት እዚ ዝወረ እዚ ምስ ተሰምዐ፣ ሓደ ጻዕዳ ኣብ ሓደ ቦታ ኮይኑ ፍሽኽ ይብል ኣሎ። ነዚ ጸጋታት እዚ ብኸመይ ክጥቀመሉ እየ ብምባል ይዳሎ ከም ዘሎ ብምባል ብዙሕ ሰብ ነቲ ዝርከብ ጸጋታት ክንዲ ዝሕጎሰሉ ጭንቀት ክገብረሉ እዩ ዝረአ ዘሎ። እዚ ኸ እንታይ ዘርኢ? ቅድሚ ሕጂ ካብ ዝተረኽበ ጸጋታት ወላ ሓንቲ ለውጢ ስለ ዘይረኸቡ እቲ ምዕራባዊ ዓለም ከምዚ ኢሉ ከም ብሃቑ ይጥምት ኣሎ። ኣሜሪካ ድማ ገሊኦም ድማ እንታይ ኢሎም ድሕሪ ቁሩብ ትለይ ኣሜሪካ ናይ ዲሞክራሲ ናይ ሰብኣዊ መሰላት ኣብ ኮንጎ ክትግበር ኣለዎ ዝብል ዘረባ ክጅምር ምዃና ጥራይ ተጸበዩ ኢሎም። በዓል ብሪጣንያ ድማ ካልእ ምትእትታው ገይሮም ናብዚ ቦታ ክመጹ እዮም። ስለዚ ኩላቶም እቶም ዓበይቲ ሃገራት ነዛ ሃገር እዚኣ ዘለዋ ሕንፍሽፍሽ ብኮ ተጠቒሞም ሕጂ እውን መዋግኢ ቦትኦምን መባኣሲ ቦትኦም እዩ። እታ ዝኸፍአት ድማ እንታይ ዝብል ዘሎ ናይ ኣፍሪቃ ማትስ እንታይ ዝብል ኢልዎ? More resources, more poverty. who do us like this? ስለዚ እንታይ ይብላ ኣሎ? ኣብ ኣፍሪካ ብዙሕ ጸጋታት መጠን ብዙሕ ጸጋታት ዝረኸብካሉ ብዙሕ ድኽነት የጋጥመካ። ጸጋታት ዘይብለን እየን ዝሓሻ ሃብቲ ዘለዎ እናበለ እዩ ዝገልጾ ዘሎ። ናይ ብሓቂ ዝተሓሳስብ እዩ። ኣምላኽ ንዝሃበካ ጸጋ ንኸይትጥቀም ብዙሕ ብድሆታት ከም ዘለዎ ኣፍሪካ በዚ ኢና ንሪኦ ዘለና። እዚ ከዓ ብዙሓት ነዚ ኩነታት እዚ እንኳዕ ሓጎሰና ክንዲ ዝብሉ እቲ ማዕድናት ኣብ ኣፍሪካ ዘሎ መርገም ኮይኑ ነታ ኮንቲነንት ነቲ ህዝቢ ዝበለጸ ስቓይ ክፈጥረሉ ኢና ንርኢ ዘለና። ካብ ኣፍሪካውያን ካብ ገለመለ ጥራይ ዘይኮነ ግን ካባና ናባና እውን እቶም ኣፍሪካውያን ካብ ጸዓዱ፣ ካብ ኣሜሪካውያን፣ ካብ ቻይና፣ ካብ ራሽያ ጥራይ ዘይኮነ ወላ እቲ ህዝቢ ኣፍሪካ እውን ንባዕሉ ነቲ ዘጋጠሞ ጸጋ ብትኽክል ክጥቀም ኣይክእልን እዩ። ንእሽተይ ሰሚዕና ኣብ ዞባና ክንምለስ ኢና፣ ግን መጀመርያ ብሱዳን። Start with you in North Darfur, particularly the fighting between the Rapid Support Forces and the Sudanese Armed Forces has been particularly brutal, and your Humanitarian Research Lab report has documented at one stage in Darfur more than 50 mass casualty events and arson attacks every 36 hours. Can you explain to us how serious that is, what that means? Right now, there's a pitched battle between the Rapid Support Forces and the 6th Infantry Division. ኣብ ሱዳን ዘሎ ስቓይን ሽግርን ዳርጋ ቀጻሊ ሓድሽ ነገር ኢኻ ትሰምዕ። ወላ ኣብዚ ከምጽኦ ኣብዚ ቻነለይ እቲ ሽግር ከርእየኩም ስለ ዘይክእል ኣይፍቀደንን እዩ። ብሓፈሻ ግን ሱዳን ከም ጎረቤትና ሃገር ክንሰምዖን ክንፈልጦን ዘለና ስለ ዝኾነ፣ ብፍላይ ኣብቲ ምዕራብ ናይ ሱዳን ዳርፎር ዝበሃል ብርቱዕ ዝኾነ ኲናት ኣብ መንጎ እቶም ሰራዊትን ናይቲ ዕጡቕ ምልሻን ዝግበር ዘሎ ነቲ ህዝቢ ኣብ ከቢድ ስቓይ እትይዎ ከም ዘሎን ኤግዛክትሊ እንታይ ስቓይ የጋጥም ከም ዘሎ እውን ዓፈና ስለ ዘሎ እቲ ሓበሬታ ኣይፍለጥን ኢሎሞ። ስለዚ ኣብ ሱዳን ዘሎ ስቓይ እቲ ዝሓሸ ዝበሃል እቲ ምብራቓዊ ክፋል ናይ ሱዳን ምስ ኤርትራ ዶብ ዘለዎ እዩ። ፖርት ሱዳን ይኹን ከሰላ ዝበዝሕ ህዝቢ ኤርትራ መበቆላዊ ኤርትራዊ እውን ኣብቲ ከባቢ ዘሎ ዝሓሸ ዘሎ ቦታ እሱ እዩ። ካብ ወፃኢ እቲ ካልእ ግን ኣብ ከቢድ ዝኾነ ሽግርን ስቓይን ወዲቑ ከም ዘሎ ብፍላይ እቲ ምዕራብ ናይ ሱዳን ኣብ ዘተሓሳስብ ቦታ ከም ዘሎን ኣብ UN Security Council እውን እንተኾነ ዝኾነ ይኹን መፍትሒ ክርከበሉ ከም ዘይከኣለ። ስለዚ pray for Sudan፣ ንሱዳን ጸሎት ምግባር ከድሊ እዩ። ናይ ሱዳን ስቓይ ናይ ብሓቂ ዘተሓሳስብ እዩ። ናብ ጎረቤትና ንምጻእ እስከ ሓንቲ ቪድዮ ናይ ኣቢ ሼር ዝገብርዋ ዘለዉ እስከ ንጀምር። ብዙ ነው። ያለንበት መከራ ጥልቅ ነው። ቤት ችግር ነው፣ ምግብ ችግር ነው፣ ውሃ ችግር ነው፣ መብራት ችግር ነው። በጣም ብዙ ችግር አለብን። ኣብይ ኣሕመድ መቸም ብዙሕ እንድዩ ዝዛረብ ኣብ ሽግር ዘለናዮ ሽግርን ብድሆን ኣዝዩ ከቢድ ምዃኑ ኩሉ ነገር ድማ ሽግር ከም ዝኾነ እዚ ሕጂ ኣብ ኣፍሪካ ብፍሉይ ንኢትዮጵያ ዝምልከት ጉዳይ ኣይኮነን። ኣብ ኩለን ኣብ ብዙሓት ሃገራት ኣብ ኩለን ሃገራት ዝርከብ ጸገም እዩ። ግን እቲ ህዝቢ ንኣቢ ከምዚ ናይ ብሓቂ እቲ ዝብሎ ዘሎ ምስቲ ንሱ ኣብ ኣዲስ ኣበባ ክፈትሖ ዝደሊ ዘሎ ወይ እውን ክፈጥሮ ዝደሊ ዘሎ ስእሊ ዝኸይድ ከም ዘይኮነ። ተመልከት፣ የሚያረገው ተመልከት። ለባዶ ኩራት፣ ስንዴ እየለመኑ ኩራት፣ ሽንት ቤት የማይጠቀም ዜጋ፣ በየከተማው የሚጸዳዳ ዜጋ ይዞ ኩራት አያዋጣም። በለው፣ በለው፣ በለው። አብዷል እኮ ልጁ፣ እብድ ሆነ። ትላንት ጀስቲስ ብለስ እንታይ ዝብል ዘሎ ናይ ዜሮ ኩርዓትን ናይ ዜሮ ትዕቢትን ናይ ኢትዮጵያውያን ሲ ክእለ ኣለዎ እዩ ዝብል። ኣብዚኣ ግን ምስቲ ታሪኾም ትተሓሓዝ ክነግረኩም ኣብዚኣ ነዚኣ ኢለ የምፅአያ። Ethiopia was given to the people in East Africa to remove them from their original history. Ethiopia is a colonized name made by the colonizers. That East African region had many names before Ethiopia. A Greek ambassador in Ethiopia explains how Ethiopia gets its original name from the Greek word Aethiopia. This is why in the 1900s, Haile Selassie's wife, Menen Asfaw, was called the Queen of Abyssinia. So ኢትዮጵያ ዝበሃል ሽም ነቲ ታሪኽ ናይ ቀርኒ ኣፍሪቃ ንምድምሳስ ወይ እውን ንምሽፋን ዝተጠቀመሉ እዩ። ኢትዮጵያ ዝበሃል ሃገር ተገዚኡ እዩ። ስለምንታይ ግን ኢትዮጵያ ኣይተገዝአን ዝብሉ እታ ሽም ኢትዮጵያ ንባዕላ ድሕሪት ዝመፀት እምበር እቲ ቀደም ቅድሚኡ ዝነበራ ሽማት ናይቲ ሃገር እናጥፍእዎ ስለ ዝኸዱ እዮም። እዚ ከዓ ደይ መደይ ተባሂሉ ነቲ ኢትዮጵያ ዝበሃል ሃገር ንናይ ምዕራባዊ ኣካይዳ ንስትራተጂ ናይ ኣሜሪካ ኢሎም ዝፈጠርዎ ስለ ዝኾነ ብፍላይ እቲ ኢትዮጵያ ዝበሃል ኣሜሪካ ካብ መጀመሪኡ ድሕሪ ካልኣይ ኩናት ዓለም ነቲ ኢትዮጵያ ናይ ሎሚ ገጽ ክትሕዝ ዝመረፀ ካብ 1945 ድማ ብፍሉይ ናይ ኣሜሪካ በይዝ ኣብ ቀርኒ ኣፍሪቃ ክገብሩ ስለ ዝደለዩ ኣክንዲ ሓንቲ ብዙሓት ሃገራት ዝኾና ድማ ንኩለን ኣኪብካ ሓንቲ ሃገር ኢትዮጵያ ዝበሃል ሃይለ ስላሴ ድማ ቁሩብ ናይ ምዕራባዊ ዓለም ጽልዋ ስለ ዝነበሮ ንዑ ተጠቒሞም መጋበርያ ናቶም ክትከውን ስለ ዝደለይዋ እዩ። ስለዚ ኢትዮጵያ ኣይተገዝኣትን ዝበሃል ደይ መደይ ተባሂሉ ዝግበር ዘረባ እምበር ዘይተገዝአት ሃገር ስለ ዝኾነት ኣይኮነትን እያ ትብል። As you can see in old newspapers, they will reference her as the Empress of Abyssinia or the Queen of Abyssinia. But Abyssinia is not its original name either. During Tewodros' time, Ethiopia was also called Magdala. And this is just one example on how they forced the world to believe that Ethiopia was never colonized by constantly changing its name so people won't know the original story. So we can accept the false history that the colonizers created. This is why they don't want us to know about East African history. ኤኒወይ፣ ናይ ብሓቂ ኤክስፖዘር በሃል፣ እዚ እውን ፅቡቅ ጌርካ ምግላፅ በሃል። ኢትዮጵያ ዝበሃል 3000 ዓመት ገይሩ ኢሎም እዮም ዝዛረብዎ። እቲ ኢትዮጵያ ዝብል ሽም ግን ንባዕሉ ናይ ግሪካውያን ሽም፣ ንቀርኒ ኣፍሪካ ንኣፍሪካውያን ዝጥቀምሉ ዝነበረ ሽም እዮም። እዚኣ ሃገር እዚኣ፣ እዛ ሕጂ ሎሚ ዶባታ ብኢትዮጵያ ትበሃል ትግለፅ ዘላ ሃገር ድሕሪ ኤርትራ ዝቆመት እያ። መኒሊክ ኣብቲ ግዜኡ ጥልያን ንኤርትራ ተቆፃፂሩ፣ ብፍላይ ድማ ኣብቲ ኩናት ናይ ዓድዋ ምስ ተሳዕረ ዶቡ ክሕንፅፅ ኣብ ዝመደበሉ እቲ ናይ ሰሜን ዶቡ ሽዑ እዩ ፈሊጥዎ ማለት እዩ። ኢትዮጵያ ዝበሃል እቲ ካልእ ዶቡ ምስ እንግሊዝ። ስለዚ ኩሉ እዚ ሕጂ ቅርፂ ናይ ኢትዮጵያ ንብሎ ዘለና ሃገር ውፅኢት ናይ መግዛእታዊ ኣካይዳ ደኣ እምበር ካብ ጥንቲ ዝነበረ 2000 ዶ 3000 ዶ ዋላ ገለመለ እናበለ እቲ ፅንፅዋይ ዝነግርዎ ምስ ክውንነት ዝገራጮ ምዃኑን፣ ብፍላይ እቲ ኢትዮጵያ ዝብል ሃገር ኣብዚ ሕጂ ዘሎ ከምቲ ንሶም ዝገልፅዎ ዘይኮነስ እቲ ክውንነት ካብኡ ዝተፈለየ ምዃኑን፣ እቲ ምዕራባዊ ዓለም ግን ነቲ ናይ ኢትዮጵያ ዘይተገዘትን ገለን ዝብል ሃገር ነቲ ኣጀንዳ ናቶም ስለ ዝጥቀሙሉ እዮም ዝጥቀሙሉ እዮም ዝብሉ። እዚ ንግደፎ። ሕጂ ስለምንታይ ኣምፅአያ? ምክንያቱ ኣብዚኣ መስምዕዎ እዚ ሰብ እዚ። አምባገነንነት ነው ኤርትራ ውስጥ ያለው። ይሄ ቡድን የራሱ ራዕይ አለው። የራሱ ራዕይ አለው። ራዕዩ ምንድን ነው? የኤርትራን ሕዝብ እንዲሁ አፍኖ ነው የሚይዘው። ልክ እንዳይንቀሳቀስ እንዳይነሳ አድርጎ ነው ያስቀመጠው። ውጤቱም አይተነዋል። ውጤቱ ስደት ነው። ውጤቱ ከጎረቤቶች ጋር ጦርነት ነው። ከኢትዮጵያ ጋርም ያው እንግዲህ ሁለት ጊዜ ጦርነት ውስጥ ገብቷል። ከሱዳን ጋር ተዋግቷል። ከየመን ጋር ተዋግቷል። ከጅቡቲ ጋር ተዋግቷል። እና ይሄ አመራር የሻዕቢያ አመራር ለኤርትራ ህዝብም የሚፈይድ አይደለም። እንግዲህ እኛ የኤርትራ ህዝብ የራሱ ምርጫ ነው። መለወጥም ያለበት፣ ይሄን መንግስት መለወጥ ያለበት ራሱ የኤርትራ ህዝብ ነው። እኔ ሻዕቢያን የማየው በእኛ ጥቅም ላይ፣ በትግራይ ጥቅም ላይ፣ በኢትዮጵያ ጥቅም ላይ ያለው እንታይ እዩ ዝብል እዚ ቀፃሊ እናመፀ፣ ካብቲ ብዛዕባ ናይ ኢትዮጵያን ናይ ትግራይን ዝዛረቦ ብዛዕባ ናይ ኤርትራ ዝዛረቦ ይበዝሕ። ሕጂ እንታይ እዩ ዝብል ዘሎ? ኣብ ኤርትራ ዘሎ ፀገም ኩሉ ውፅኢት ናይቲ ምምሕዳር ናይ ህግደፍ ወይ እውን ሻዕብያ ዝብልዎ ናቱ ምሕደራ፣ ነቲ ህዝቢ ዓፊንካን ጨቢጥካ ምሓዝ፣ ውፅኢት ናቱ ድማ ኣብ ዝሓለፈ 20 ዓመት ወይ ተሪኻዮ እቲ ኤርትራ ዘላቶ ገፅ ውፅኢት ናይቲ ሻዕብያ ዝመረፆ ኣካይዳ ምዃኑ እዩ ዝነግር ዘሎ። እዚ ሕጂ እንታይ፣ እዛ ፅሕፍቲ ረኣይዋ ተመሊሰ በዚያ መንገዲ ክገልፀልኩም ስለ ዘለኹ እየ። ጓል ፈዳይን ሻዕብያ ዝብል ኣካውንት ላ ፌስቡክ፣ ወዲ ድዩ ጓል እኳ ስለ ዘይፈልጦ ክዛረብ ኣይክእልን። እንታይ ኢሎም እስከ፣ ብዛዕባ ተጋሩ ኣይንዛረብ፣ ብዛዕባ ጉዳይና ጥራይ ንግበር ዝብሉ ሰባት ኣለዉ። እዚ ብህሎ ብላዕሊ ላዕሊ ፅቡቕ ዘረባ ክመስል ይኽእል እዩ። ይኹን እምበር ነዚ ዘረባ ገለን ብገርሁን ገለን ብጉርሒ ዝብልዎ እዩ። እንታይ ማለት እያ? ኣብዚ እውን ብዙሕ ግዜ ሪኣ፣ ብዛዕባ ተጋሩ እንዶ ይትዛረቡ፣ ብዛዕባ ጉዳይና ጥራይ ንግበር። ከምኡ እንተዝኸውን ዳሳቶም ለይትን መዓልትን በዓል እዚ ካብ ክንዲ ብዛዕባ ዓዶም ዝዛረብዎ ብዛዕባና ዝዛረብዎ ይበዝሕ። ስለምንታይ እዮም ከምኡ ዝገብሩ ኢልና ሓሲብና ዶ ንፈልጥ? ዕላማ እዩ። መብዛሕትኡ ሰብ I think ኣብዚ ናይ ኤርትራ ገለ ብገርሁ እዩ፣ ብዛዕባ እዚኦም ኣይንዛረብ፣ ደረጃና ኣይኮኑን ገለ መለ እዮም ዝብሉ። ተራ ናይ ሚድያ ስለ ዘይርድኦም ገሊኦም እቲ ዘረባ ተራ ዘረባ እዩ፣ መን ክሰምዖም? ንሶም ስለ ዘይሰምዕዎ ካልእ ህዝቢ ዘይሰምዖ እዩ ዝመስሎም። እዞም ህወሓት ግን ኢንዶክትሪኔሽን ዝበሃል ወይ እውን ንሰብ ሕፅበት ኣእምሮ ብኸመይ ትገብረሉ ፅቡቕ ዝኾነ ምህሮ ዝወሰዱ እዮም። ውፁእ ሓሶት ከም ዝኾነ ነገራት እናፈለጡ እዮም ዝብልዎ። ባድላ ገይሩ ዳቢስታ ዝገበረ፣ ብዕድመ ድማ ኣብ ስሳታት ሰብዓታት ዘለዉ ዝሸምገሉ ለባማት ዝመስሉ፣ ገሊኦም እውን መፅሓፍቲ ዝፀሓፉ መፂኦም ዘየለ ነገር ክዛረቡ ከለዉ ገለገለ እንታይ ይብል፣ ክላእ እዚኦም ስቕ ኢልኩም ኣይተስምዑና ከዓ ገለ ይብሉኻ። ንምንታይ ይገብርዎ ኣለዎ ብድሕሪት ግን ኣይርድኦምን እዩ። እቶም ከምኡ ዝብሉኻ ገሊኦም ብዛዕባ እዚኦም እንታይ ትስምዑ ዝብሉ ደይ መደይ ኢሎም እዮም። ስለምንታይ? እዚ ዘረባ እዚ ክልመድ ስለ ዝደልይዎ እዩ። ክደጋገም ከሎ ነገራት እቲ ንእሽተይ ወለዶ ነቲ ታሪክ ዘይፈልጥ ዘይፀገበ ካብ ታሪክ ነዚ ነገራት እዚ ከም ክውንነት እዩ ዝወስዶ ዝኽእል። ኣብዛ ኩላ ዘረባ ናቱ ክንደይ ግዜ እናተዛረበ ከሎ ኣብ ልዕሊ ኤርትራ ብሰንኪ እቲ ናይ ህወሓት ኣካይዳ ምስ ኣሜሪካ ኮይኑ ዝገበሮ እገዳ ዝተፈጥረ ፀገም ብዛዕባኡ ይዛረብን እዩ። ተረዲኹም ኣለኹም? ኣሲምፕል ሻዕብያ ክልቲኦም ንሳቶም እሶም ኣብ ኣዲስ ኣበባ ከመሓድሩ ከለዉ እቲ ሻዕብያ ድማ ኣስመራ ከመሓድሩ ከሎ ክልቲኦም ድሕሪ ናፅነት ክሳብ 97 ናይ ክልቲኦም ኣካይዳ እንተሪኻዮ መን እዩ ዝበለፀ ነይሩ? ናይ ሻዕብያ እዩ ነይሩ። ምሶም ክወዳደሩ ይክእሉን እዮም ነይሮም እዚኦም። እንትርፎ ምቕዳሕ በዓል እዚ ሓድሽ ኦሪጂናል ክፈጥሩ ይክእሉን እዮም። ቁጠባ ናይ ኢትዮጵያ ንመጀመርያ ኣበይ ክመሓሽ ጀሚሩ? ንኤርትራ ቀርቂሮም ምስ ሓዙ ነቲ ናይ ኤርትራ ምቕርቃር ንክሰርሕ ንኢትዮጵያ ብዙሕ ሓለፋታት ክገብሩላ ምስ ጀመሩ ካብ 2000 ድሕሪ ናይ ኤርትራ ቁጠባ ምርማስ ወይ ክርመስ ምስ ተመደበሉ ድሕሪኡ ዝጅምር እቲ ናይ ኢትዮጵያ ቁጠባዊ ዕቤት ዝበሃል ዘሎ። እዚ ኩሉ ሕጂ በፂሕናዮ ገለገለ ዝበሃል ዘሎ ካብ 2000 እዩ ዝጅምር እቲ ናቶም። 2002 ድማ ኣብ ሰንዓ ፎሩም ዝበሃል ተኣኪቦም ናይ ሱዳን ናይ ኢትዮጵያ ብናይ ኣሜሪካ ኩነታት ኣብ የመን ተኣኪቦም ንኤርትራ ኮምፕሊትሊ ከውድቕዋ ከም ዘለዎም መዲቦም። ዝኾነ ይኹን ካብዘን ሃገራት ናብ ኤርትራ ዝኾነ ነገር ከምዘይኣቱ ክንገብር ክንክእል ኣለና። መንእሰይ ካብቲ ሃገር ተዘቒቑ ከም ዝወፅእ ክንገብር ኣለና። ኣብ ሱዳን ፅቡቕ ዝኾነ ክንክን ካምፕታት ክንገብረሉ ኣለና። ነቲ ዝመፀ ድማ ናይ ደገ ዕድል ክፍጠረሉ ኣሎ። ብኢትዮጵያ ዝመፀ ድማ ከምኡ ክንገብረሉ ኣለና። ብየመን እንተመፂኡ እውን ከምኡ ተባሂሉ ነታ ሃገር እቲያ ኮምፕሊትሊ ክቕርቅርዋ ከም ዘለዎምን ክትርኽመሽ ድማ መዲቦምላ ነይሮም። ሕጂ እንታይ ዝብል ዘሎ እዚ ሕጂ እቲ ሻዕብያ ዝተኸተሎ ፖሊሲ ነቲ ህዝቢ ቀርቂሩ ሒዝዎ። ቀርቂሩ ክሕዞ እንተዝደሊ ሻዕብያ ቅድሚኡ ክገብሮ ምኻለ ነይሩ። 95 96 ክገብሮ ምኻለ ነይሩ። ካብ 98 እቲ ኩናት ምስ ጀመረ ዝተቐየረ ኩነታት እንታይ ነይሩ? ፖለቲካ ናይ ኤርትራ ምትእትታው ክገብሩሉ ደልዮም፣ ነቲ ኣብ ኤርትራ ዝነበረ ምሕደራ ክኣልይዎ ደልዮም። እዚ ኣብ ኤርትራ ዘሎ ምሕደራ ኣልዮም ንዖም ዝምችእ ክገብሩ ደልዮም። ካብ ውሽጢ ድማ ነቲ ናቶም ኣጀንዳ ዝተሓባበሩ ሰባት ከዓ ነይሮሞም። እቲ ኩነታት እዚ ስለ ዘይሰርሓ ኣብ 2000 በቲ ንሶም ዝደልይዎ ረጂም ቸንጅ ክገብሩ ስለ ዘይተዓወቱሉ እንታይ ገብሩ መፅኡ መዲቦም በፍንጫ ክገብርዎ፣ ብታሕቲ ታሕቲ ክገብርዎ ኣይሰለጠን፣ ብኩናት ኣይሰለጠን። መጀመርያ ብኩናት ናይ ህወሓት ኩናት ናይ ኢትዮጵያ ዝተገበረ በዓል እዚ ዝመርሕዎ ዝነበሩ ክንዲ ዝወሰደ ግዜ ይውሰድ፣ ክንዲ ዝሓተተ ህይወት ይሕተት፣ ነቲ ኩናት ክንጅምሮ ኢና ብምባል ፈኪሩ ዝጀመሮ እዚ ማለት እዩ። በዓል እዚ ዝነበሩሉ ገይሮም ክልተ ሰለስተ ገጻት ምስ ፈተኑ ዝኾነ ይኹን ለውጢ ክገብሩ ከም ዘይከኣሉ ብርቱዕ ዝኾነ ስዕረት ምስ ኣጋጠሞም ፕላን ቀይሮም ኣሜሪካ። እምበኣር ብወተሃደራዊ ካብ ዘይተኻእለ እቲ ካልኣይ መንገዲ ብቁጠባ ክንፍትኖ ኣለና፣ እቲ ዝሓሸ ድማ እቲ ፕላን እዚ ክኸውን ዝኽእል ኢሎም። ነቲ ህዝቢ ከይተዋጋና ነቲ ሃገር ኮምፕሊትሊ ዝኾነ ነገር ከም ዘይኣቱ ኣብቲ ሃገር ንግበሮ፣ ብኩሉ ንዕፀዎ፣ እቲ ህዝቢ ድማ መሪርዎ ክወፅእ ከም ዝኾነን ነቲ ዝወፀ ድማ ፅቡቕ ዕድል ንፍጠረሉ፣ መምስ መፀ ድማ ኣብቲ ከባቢ ኦርጋናይዝ ከይከውን ድማ ነጥፍኣዮ። ምክንያቱ ነቲ መንግስቲ ክቕይርዎ እውን ኣይደልዩን እዮም ነይሮም። በዓል እዚ መርሕነት ናቶም መንእሰይ ኤርትራ ካብ ኤርትራ ወፂኡ ተቃዋሚ ኮይኑ ነቲ ኣብ ሳሕል ዝነበረ፣ ኣብ ኣስመራ ዝነበረ መንግስቲ ክቕይሮ ኣይደልዩን እዮም ነይሮም። ስለምንታይ? ህዝቢ ኤርትራ ክበታተን እዮም ዝደልይዎ ነይሮም። ኦርጋናይዝ ክኾን ኣይደልይዎን እዮም። ኣስዋይ እዚ ኩሉ ደንበ ተቃውሞ ተቃለስቲ ተባሂሎም ኣብ ትግራይ ይኸዱ፣ ሓንሳብ ኣብ ባህረ ዳር ይዕደሙ፣ ሓንሳብ ኣዋሳ ይዕደሙ፣ ይኽየድ፣ ወላ ሓንቲ ለውጢ ከም ዘይህልዎም፣ ብፍጹም ኦርጋናይዝ ክኾኑ ከም ዘይክእሉን ንሓድሕዶም ክተኣማመኑ ከም ዘይክእሉን ገይሮም ዝተፃወቱሎም፣ ብኣእምሮኦም ዝተፃወቱሎም፣ ብግዜኦም ዝተፃወቱሎም፣ ብፀጋታቶም ዝተፃወቱሎም ናይዚኣቶም ኣጀንዳ እዩ ነይሩ። ሕጂ ተመሊሶም ድማ ብዛዕባ እቲ ናይ ሻዕብያ ክሳዕ ክንደይ ሕማቕ ኣካይዳ ከም ዘለዎን መንእሰይ ህዝቢ ኤርትራ ድማ ክጥንቀቐሉ ከም ዘለዎን ክዛረቡ ከለዉ ዕላማ ስለ ዘለዎም እዩ። እዛ ኣርቲክል ናይ ጓል ፈዳይን ድማ ትኽክል ንዑ ትገልጽ እያ። ደይ መደይ ኢሎም ንሶም ምሁራቶምን ንኣሽቶምን ዓበይቶምን ለይትን መዓልትን እናመፁ ብዛዕባ ኤርትራ ሕማቕ ክዛረቡ ከለዉ ብዛዕባኦም መልሲ ኣይትሃቡ፣ ኣይትመልሱሎም እንዶ ግደፍዎም ክብሉኻ ከለዉ ዕላማ እዩ እዚ። እቲ ሓደ ሰኣን ምርዳእ ከምኡ ክብል ይኽእል እዩ። እቶም ካልኦት ግን እዚ ኣጀንዳ እዚ ክስዕርር ስለ ዝደልይዎ እዮም። እታ ትግራይ ትዕወት ዝብል ዝነበረ ኣካል እኮ ካብ ዜሮ ዝመፀ ኣይኮነን፣ ስለ ዝተሰርሓሉ እዩ መፂኡ። ተረዲኹም ኣለኹም? ሓደ ሰብ ኣብዚኣ ሜሮን እውን ሓጊዝኒ ነይሩ፣ ሓንቲ ቪድዮ ነይራ፣ እስከ ንስማያ። ዝዓበየ ጌጋ ኣብ ዲያስፖራ ዘሎ ተቃዋማይ ዝብል ሓደ ክልተ ማለት እዩ፣ ወይ እውን ብጉልባብ ፍትሒ እንታይ ሓደ ክልተ ብዙሕ ቁፅሪ ባንዴራ ዝገበረ ህግደፍ ገለ ዝገበረ እዚ ኣንፃር ኤርትራ ገለ እሶም ደለይቲ ፍትሒ ኮይኖም እሶም እዮም ሽልማት ዝህቡ። መን እዩ ነዞም ሰባት እዚኦም ባጀላ ከም ዝህቡ ገይሮም? መን እዩ ስልጣን ሂቦም? ወላ ሓደ ኖባዲ። ንገዛእ ርእሶም ባዕሎም ስናዕ ቆቢዕ ሰፍዮም ባዕሎም ዝምረቑ ኢልዋ ወዲ ትካቦ። ስናዕ ቆቢዕ ሰፍዮም ባዕሎም ተመሪቖም ናይ ፍትሒ ወሃብትን ከላእትን እዮም ኮይኖም። ሕጂ ከምዚ ተጌርካ ደላይ ፍትሒ፣ ከምዚ ተዘይጌርካ ብሉኻ። ስለዚ ኤርትራዊ ኮይኑ ኣብ ኤርትራ ተወሊዱ ዝዓበየ ኤርትራዊ እየ ክብል ከሎ ኣየኽፍኣሉን እዩ። እቲ ዝገርም ግን ኣብ ኤርትራ ተወሊዱ ዝዓበየ ትግራዋይ እየ ክብል ከሎ ግን ዘደንፁ እዩ። ማለት ሲ ኣቦይን ኣደይን ካብ ትግራይ መፂኦም ክብል ይኽእል እዩ። መንነተይ ትግራዋይ እየ፣ ኤርትራዊ ዝበሃል መንነት የለን ክብል ከሎ ግን ኣዝዩ ንክትኣምኖ ዘፀግም ኣገራሚ ክስተት እዩ። ምሽ እዞም ሰባት እዚኦም ግን ንኸምኦም ኣይቃወሙን እዮም። ነቶም ንሕና ተጋሩ ኢና ኤርትራዊ መንነት የለን ዝብሉ ኣይቃወሙን እዮም። ንምንታይ ንዖም ኣይትንክፎምን እዮም። ትኽ ኢሎም ናብ መን እዮም ዝመፁ? ናብ ሜሮን። ትኽ ኢሎም ናብ መን? ናብዚ ኤርትራዊ እየ ዝብል ዜጋ። ብዘይ ዝኾነ ይኹን ተወሳኺ ኣነስ ኦይ ኣነስ ኤርትራዊ እየ እንተኢሉ ጥራሕ ሓደ ሰብሲ ንምንታይ ኢኻ ኤርትራዊ እየ ትብል? እንታይ ክትገብር? እንታይ ሃገር ኣላትካ? ኣብ ከምዚ ዓይነት ህልወሳ እዮም ደእተዎ። ሃገር ተዘይብልና እንታይ ክንገብር ንቃወም ኣለና? ንሕና ሃገር ኣላና ግን ስርዓት So እቲ ሕቶ እዚኣ ሜሮን ዝብላ ዘሎ ዘረባ ዳርጋ ንሕና ትግራይ ተጋሩ ኢና፣ ትግራይ ትዕወት ንዝብሉ እቲ ተቃውሞ ዝበሃል ንዓታቶም ኣየጥቅዕን እዩ። ስለምንታይ ከምኡ ትብሉ ኣለኹም? ኤርትራን ኤርትራዊ እየ ንዝብል እዮም ዝያዳ ዘጥቅዑ። ናተይ እውን እንተትዝክርዎ ኮይንኩም ሓደ ካብቲ ዝለዓለ መጥቃዕቲ ዝመፅእ ዝነበረ ኤርትራዊ እየ ስለ ዝበልኩ እዩ። ኣብ ኤርትራውነትካ ወላ ተቃዋማይ ነርካ፣ ኣነ ኤርትራዊ እየ፣ ኣብ ኤርትራውነት ዝተተኽለ ተቃዋሚ እየ ዝደሊ ንዝብል ዝያዳ ንዑ እዩ ዘጥቅዕ ነይሩ። ስለዚ እንታይ እዩ እቶም እሊት ናይ ተጋሩ፣ እዚ እኮ እዩ እቲ ዘረባ ናቶም፣ ካብቲ ምንጪ ደይ ንሰምዖ። ህግደፍ ወይ ፖሊሲኡ ክቕይር ወይ ህግደፍ ክቕየር ክኽእል ኣለዎ። ናትና ዓቕሚ ድሩት ስለ ዝኾነ ዓቕሚ ዘለዎም ሃገራት ክሕግዙና ብዙሕ ተንቀሳቒስና ኢና፣ ጻዕሪ ጌርና ኢና። ኣጋጣሚ ኮይኑ ኣሜሪካ እተወሰነ ሓጊዞምና። Mr. Prime Minister, so honored you're here. Welcome. So እቲ ረጂም ቸንጅ ናይ ኣሜሪካ ብመንገዲ እዚኣቶም ንክኣልይዎ ብዙሕ ፈቲኖም እዮም። ስቲል እቲ ጸገሞም ኣብ ውሽጦም እንዲ ዘሎ፣ እቲ ምስላጥ ኣብይዎም ዘሎ ካብ ውሽጦም ናቶም ጸገም፣ እቲ ናብ ኤርትራ ዝሓሰብዎ ናብ ነብሶም እንዲ መጺዎም ሓደ ካብኡ ዘለዎም ዘሳቅዮም ዘሎ እዚ እዩ። ትግራይ ሕዚ እቲ ቀንዲ ጸገም ዝብል ሓደ ኣርባዕተ ሓሙሽተ ኣለወኒ። ሓደ ስልጣን ዝምልከት እዩ ትግራይ ጸገም። ናይ ትግራይ መሰረታዊ ጸገም ሕዚ ስልጣን ዝምልከት እዩ። ስልጣን፣ ንስልጣን ዝኒሄና ዕርዩ ዝተዛብዐ ኣረኣእያ። ኣብ ከባቢ ስልጣን ዘለና ሰባት ንኩልና ማለት እዩ። ካልኣይ ስልጣን ንምንታይ ከም እንጥቀመሉ ዝምልከት ዝኒሄና ጉዳይ። ስልጣን ብኸመይ ከም ዝርከብ፣ ናይ ስልጣን ኣቢዩዝ ዝመሳሰሉ ምስ ስልጣን ካብ ስልጣን ተዝወርድ ኣነ እዚኣ ስልጣን ኮይና ክወርድ ተዝብል እኳ ብሰላም ክነብረሉ ዘይኽእል ኢንቫይሮንመንት ምፍጣር እዮም ግዜኦም ዘሕልፉ ዘለዉ እዞም ሰባት እዚኦም። ንስልጣን ክበሃል ምሳኻ ዝተቃለሰ ብጻይ ዝኾነ ሰብ ተጋግዩ እውን ለካ እዚኦም ከዳዓት እዮም፣ ጠላማት እዮም ኢሉ ስጉምቲ ክወስደሉ ብዘገድድ መንገዲ እዮም እዚ ናይ ጸለመ ወፍሪ ዝገብርዎ ዘለዉ። ጻድቃን ጥፍኣት ተልዩ ሕተት፣ ጌታቸው ጥፍኣት ተልዩ ሕተት፣ ጸጋይ ጥፍኣት ተልዩ ሕተት። በቃ ናይ ኩሎም ጸገማት ኣብ ትግራይ ዘሎ ኣነ ቁልፊ መእሰሪ ኣብ ስልጣን ዘሎ ጉዳይ እዩ ዝመስለኒ። ይዕበይ ይንኣስ ይመሃር ኣይመሃር በቃ ኩሉ ምስ ስልጣን ዝተኣሳሰረት ዝኒሃ ጉዳይ ሓደገኛ ኩነታት ኣብ ትግራይ እናፈጠረት መፅያ። ሕዚ እውን ኣብ ብጣዕሚ ዝረአየኒ ትግራይ ሕዚ እቲ ቀንዲ ጸገም እንታይ ኢና ንርኢ ዘለና ኣብዚ? እቲ ደንበ ተቃውሞ በዞም ኢሊት ናይ ትግራይ ዝበሃሉ ዘለዉ እዩ ሕፅበት ኣእምሮ ተገይሩሉ፣ ኩሉ እቲ ናቶም ማስተር ፕላን ድማ ኣብ ትግራይ ትዕወት ዝብል ተፀጊዑ ዝኸይድ ዝነበረ ኢና ርኢና። ኣብ ዝሓለፈ ክሳብ እዚ ናይ ትግራይ ቃልሲ ዝርኹመሽ ብመንገዲ ትግራይ ወይ እውን ምስቲ ናይ ሓይሊ ናይ ትግራይ TDF ዝብልዎ ዝነበሩ ምስኦም ኮይኖም ዓወት ከምፅኡ እዮም ዝፍትኑ ነይሮም። እሳ መይታቶም። እቶም ንዓታቶም ዘሰልጠኑ ኣብ ከመይ ዝበለ ክርፍሳት እዮም ኣለዉ ትሪእዎም ኣለኹም። ናይ ስልጣን ባእሲ ኣብ መንጎ ናይ ደብረፅዮን ብሎክን ኣብ ናይ ጌታቸው ብሎክን ጋንታን ተፈጢሩ ዘሎ ክርፍስ ዕልዋ ድዩ ክግበር፣ ምቅትታል ድዩ ክመፅእ፣ ገለ መለ መዓልታዊ እዮም ዝዛረብሉ ዘለዉ። ልክዕ መንፀባረቂ ናቶም ድማ ኣበይ ትሪኦ? መጋበርያ ናይ ካልኦት ናይ ምዃን፣ ኣብ ልዕሊኡ ድማ ናይ ስልጣን ባህጊ። እዚ ንኣብነት ትማል ተቃዋማይ እየ ኢሉ ተኣኪቡ ሆ ዝብል ዝነበረ ሎሚ ኣብ ናይ ስልጣን ዝኸፍአ ደረጃ ባእስን ዕግርግርን ንሓድሕዱ ክባላዕ ይወል ኣሎ። ልክዕ እቲ ከምቲ ኣቦኡ ራዛ ናይ ኣቦኡ ሓዛ እዩ። እዚኣቶም ብስልጣን ይባልዑ ንሪኦም እንተለና እቲ ደንበ ተቃውሞ ዝበሃል ዝነበረ ኤግዛክትሊ ነዚ ዘሰይም ባህሪ ኣርእዩ ንሓድሕዱ ክባላዕን ክናቆትን ኢና ንርኢ ዘለና። እዚ ኸ እንታይ እዩ? እቶም ኢሊት ኣብ መቐለ ኮይኖም እቲ ትዕቢት ክነግርዎ ከለዉ ንዑ ተቐቢሉ ንኤርትራውነቱ ነብሱ ጸልዩ ኤርትራዊ ከሎ ኣነ ትግራዋይ ዝብል ስለ ዘሎ እየ ዝብለኩም ዘለኹ። ኣብ ኤርትራ ተወሊዱ ዝዓበየ መበቆሉ ኣባሓጎታቱ ኣነ ቸክ ክገብሮ ኣይክእልን እየ፣ ግን ኣብ ኤርትራ ተወሊዱ ዝዓበየ መንእሰይ ኤርትራዊ ክኸውን ዝግብኦ ኣነ ትግራዋየ፣ ኣነ ትግራዋየ ንትግራውነት እየ ዝቃለስ ዝብል ሰብ ኣሎ። እዚ ሰብ እዚ ከምኡ ክኸውን ዝኸኣለ እቶም መራሕቱ ካብ ንየው ዝነግርዎ ነዚ ዝመስል ዘረባ ስለ ዘሎ እዩ። ኤርትራ ዝበሃል ድኽነት፣ ድንቁርና፣ ውትድርናን ጸረ ትግራዋይነትን እዩ። እዚ ኣነ ይኮንኩን ኣቕሚጠዮ። ናይ ጣልያን መግዛእቲ እዩ ኣቕሚጥዎ። ናይ ጣልያን መግዛእቲ ከምኡ ገይሩ ኣቕሚጥዎስ ናይ ጣልያን መግዛእቲ ወራሲ ሻዕብያ እንደገና ህግደፍ ነዚ ቀፂሉሉ እዩ። ጸረ ትግራዋይ እንድሕር ዘይኮይኑ ኤርትራዊ ይበሃል እዩ። ኤርትራዊ ክበሃል ተኮይኑ ትግራዋይ ዝጸልእ ኣለዎ። ትግራዋይ ዝጸልአ እንደገና ትግራዋይ ከጥፍእ ኣለዎ ዝብል ስርዓት ክቕየር ኣለዎ። ኤርትራ ዘሎ ስርዓት፣ እቲ ህዚ እኒሀ ስርዓት ክቕየር ኣለዎ። እቲ ህዚ እኒሀ ስርዓት ክቕየር ዘለዎ ግን ነቲ መህነፂ እዩ ዝጥቀመሉ። እቲ ናሽናሊዝም ዝበሃል ነቲ ኣይደንቲቲ፣ ነቲ ሓድሽ ኣይደንቲቲ መህነፂ እዩ ዝጥቀመሉ። እቲ ኤርትራዊ፣ ኤርትራውያን ናሽናሊዝም ዝበሃል ንሓድሽ ኤርትራዊ ሃገራዊ መንነት ክፈጥረ ኣለኒ ዝብል፣ ናይተን መን ሽሙ ሪድ ኦፍ ክገብር ማለት እዩ። ናይተን ብሄራት መንነት ሪድ ኦፍ ጌርካስ ሓድሽ ኤርትራዊ መንነት ዝብል ንምህናፅ ዝኸዶ ስትራቴጂ እቲ መተግበሪ ናቱ እቲ ናሽናሊዝም ማለት እዩ። ቤስት ኤግዛምፕል ክነግረክሞ ድሓን ካብ ዝተፈላለየ እዚ ሃርፀል ዝበሃል እስራኤላዊ ሕጂ እንታይ ንርኢ ኣለና? እዚ ይኹን እቲ ቅድሚኡ ዝፀንሐ ኣዝዮም ዓበይቲ ይኮኑን እዚኦም ንሪኦም ዘለና። እንታይ እዩ እቲ ዕላማ? እቶም ቀዳሞት ኣያታቶም ማለት እዩ ብመለስ ጀሚርካ ነቲ ኤርትራዊ መንነት ኣዳኺምካ ነቲ ህዝቢ ኦርጋናይዝድ ከም ዘይከውን ብሃይማኖት፣ ብኣውራጃ፣ ብዓሌት፣ ብኩሉ መንገዲ ብሓድሕዱ ክባላዕ ከም ዘለዎ እቲ ንሪኦ ዘለና ኩነታት ኩሉ እዚ እዩ። ኤርትራ በንጻሩ እቲ ናይ ኤርትራ ሓይሊ ኣብ ውሽጣዊ ፖለቲካ ናይ ኢትዮጵያ ዝፃወቶ ነይሩ እንተኮይኑ እቶም ተጋሩ እቶም ደምሂት ዝበሃሉ ብትግራውነቶም ኦሬዲ ጥሙር ዝኾነ ኣካይዳ ከም ዝህልዎም፣ ነቶም ኦሮሞ ከም ኦሮሞ ጥሙራት ከም ዝኾኑ፣ ምክንያቱ ፈደራል ሲስተም ናቶም በብናቶም ኤትኒክ ግሩፕ ስለ ዝገብሮም። ናይ ኤርትራ ክኸውን ከሎ ግን ጥሙርነት ከም ዘይህሉ ኣብ ኢትዮጵያ ኣብ ኤርትራ ዝነበረ ሓይሊ ነቲ ናይ ትግራይ ሓይሊ ወይ እውን ኣብ ኢትዮጵያ ዝነበረ ሓይሊ ክኣልዮ እንተኮይኑ እቲ መንግስቲ ኤርትራ ዝድግፎም ዝነበረ ሓይልታት ሓያላት ኮይኖም ንክመፁ ጥርናፈ ዘለዎም ውዳበ ዘለዎም ውድባት እዩ ዘቑም ነይሩ። ተረዲኹም ኣለኹም? ዝተወደቡ ሓያል ዝኾነ ቅልፅም ዘለዎም። እዚኦም ግን እንታይ ይገብሩ ነይሮም? ልሕሉሕ ዝኾነ ተቃውሞ። ስለምንታይ? ኤርትራዊ ንሓዋሩ ንኸይትንስእ እዩ እቲ ፕላን። ዋላ እውን እቲ ኣብ ሻዕብያ ኣብ ኤርትራ ዘሎ እንተወዲቑ ከነውድቆ ኢና ኢሎም እዮም ተዓብዮም ንዑ እሱ ክወድቕ እዩ። ድሕሪኡ ግን ኤርትራዊ ነቲ ኤርትራዊ መንፈስ ብሓደ ገይሩ ብዝኾነ ይኹን መልክዕ ንኸይትንስእ ፋሕ ብትን ክንእትወሉ ኣለና። ንሓዋሩ ንሓድሕዱ እናተባልዐ ክነብር ከም ዘለዎ ገለገለ ሰባት ዝፀሓፉለይሲ ዘይትሕግዙና ወላ ፅባሕ ንግሆ ናፅነትና ምስ ረኸብና ተቃወምቲ ዝነበሩ ፀሓፉለይ እዮም። ኣብዚ ቀረባ ሓደ እዩ ፅሒፉለይ ነቶም መራሕቲ ናይ ህወሓትሲ ኣብቲ ትግራይ ቃልሲ ክንገብር ኣብ ንሓስበሉ ዝነበርና ኢሉኒ። ነቲ ሓላፊ ሓደ ናይ መራሒ ብርጌድ ድዩ ገለ ረኺብናሲ ዘይትሕግዙና ኣፅዋር ዘይትህቡና ኦርጋናይዝ ንክንከውን ዘይትሕግዙና ነታ ብኤርትራ ዘሎ መንግስቲ ከነውድቆ ድሕሪኡ ሃገር ምስ ሓዝና ክንከፍለኩም ኢና ትህቡና ኩሉ ምስ በልናዮም ሃገር ከተውድቅዎ መን ከደልይኩም ኢልዎም። ፋሕ ብትን ኢልኩም ክትጠፍኡ እምበር ኦርጋናይዝድ ኮይንኩም ክትዕወቱ ከመን ደልይኩም ኢልዎም። እቲ ተግባር ከምኡ እዩ ዝብል ግን ብኣፎም እውን ከምኡ ከም ዝበልዎም እዩ ነጊርና። ስለዚ ፅሒፉለይ ማለት እዩ። እንታይ ኢና ንርኢ ዘለና? እቲ ናይ ቀደም ስድሓን ናይ ቀደም ጀነሬሽን እዮም ሓሊፎም ምበልካዮም ናብ መን ወሪዱ ኣሎ? ኤግዛክትሊ እዚኣቶም ነቲ ኤርትራውነት ክሃርሙ ዝፍትኑ ዘለዉ ዕላማ እዩ። That's why ሕጂ ነዚኦም ኣይትመልሰሎም፣ ነዚኦም እኮ ሸለል ኢልኩሞም ኪዱ ዝብሉኻ ሰባት ኣነ ኣይ ሆፕ ብግርህነቶም ከምኡ ዝብሉ ገይረ እየ ዝወስዶም። እቶም ብግርህነት ዘይኮኑ ግን እቶም ቀንዲ ሓደገኛታት እዮም ኣብ ውሽጢ ህዝቢ ኤርትራ ኮይኖም ነቲ ካብ ትግራይ ክመፅእ ዝኽእል ኣጀንዳ ከሳስዩ ዝደልዩ ሰባት ክህልዉ ከም ዝኽእሉ ምግንዛብ የድሊ። ስለዚ ነዚ ከምዚ ዝመፅእ ነገራት ክንሰምዖ ኣለና። ዕላምኡ ንምንታይ ምዃኑ ድማ ተራ ዘረባ፣ ተረካብ ዘረባ ከም ዘይኮነ፣ እቲ ፕላትፎርም ናቶም ድማ ኣክንዲ ናቲ ውሽጣዊ ሓድነቶም ዝጥቀሙሉ ንኤርትራውነት ንምጥቃዕ እዮም ዝጥቀሙሉ። እንታይ ይብል ፀኒሑ እዚ ትርእይዎ ዘለኹም? ኤርትራውነት ንትግራዋይ ብምጥቃዕ እዩ ዝቐውም ኢሉ። በንጻር እዩ። ትግራዋይ ዝበሃል መንነት የለን። እቲ ትግራውነት ናቶም ኤርትራ ትሃርመና እያ፣ ንኤርትራ ተኣሊና ጥራይ ኢና ትግራይ ዓባይ ትግራይ ትህሉ ትኽእል ብዝብል ዘረባ እዩ። ሪቨርስ ይግበርዎ። ኤርትራውነት ኣብ ትግራይ ዝምርኮስ ኣይኮነን። ምስ ተጋሩ ተዋጊና ኣይንፈልጥና፣ ምስ ኢትዮጵያ ኢና ንዋጋ ነርና ኢና። ትግራይ ሓደ ኣውራጃ እዩ፣ ሓደ ዞባ እዩ። ተረዲኹም ኣለኹም? ስለዚ እቲ ጉዳይ ንነብሶም ረለቫንት ንክገብርዋ ትግራይ ሲ ኣብቲ ናይ ኤርትራ ፖለቲካ ኣገዳስነት ከም ዘለዎ፣ ትግራይ ንበይኑ ናይ ኤርትራ ኣገዳስነት የብሉን። ኤርትራ ኩሉ ዘጋጥማ ዝነበረ ብድሆ ምስ ኢትዮጵያ እዩ። እዚ እቲ ዘረባ ናቶም እንታይ እዩ? ኩሉ ግዜ ማዕረ ሃገር ኮይኖም ክዛረቡ ስለ ዝደልዩ እዩ። ኣብቲ ኢትዮጵያ ዝግደሰሎም ሰብ ስለ ዘየለ እቶም ኣምሓራ ሲ ኣይሰምዕዎምን እዮም። That's why ንኤርትራውያን ፕሮቮክ ክገብሩሎም ክስምዑ ረለቫንስ ክረኽቡ ኣገዳስነት ንክህልዎም እንተኮይኑ ንኤርትራውያን እዮም ክሃርሙ ዘለዎም። እዚ ምስ ኤርትራውያን ክፀራረፉን ክመላለሱን ከለዉ እንታይ ይስምዖም ኮይኑ ይስምዓና? ኢጎ ናቶም ሃገር ዝኾኑ ኮይኑ እዩ ዝስምዖም። ኤርትራ ሃገር እያ፣ ሉላዊት ሃገር እያ፣ ኩሉ ነገር ዘለዋ፣ ጸጋታት ዘለዋ፣ ሓያል ህዝቢ ዘለዋ እያ። ተረዲኹም ኣለኹም? ንሳቶም ግን ኩሉ እቲ ብመንፅር ኤርትራ ዝግበር ስለ ዘይብሎም ምስ ኤርትራውያን ክመላለሱ ከለዉ ቁሩብ ሃገር ዝኾኑ ብሕልሚ ኮይኑ ይስምዖም። ብግምጣሉ ድማ እንታይ ይደልዩ? ሓደ መዓልቲ እቲ ናይ ኤርትራ ጉዳይ ነቲ ናይ ኤርትራ ነገር ኣፍሪስና ምስቲ ናይ ገለ ክፋል ናይ ኤርትራ ኮይንና ሓንቲ ሃገር ክንከውን ንኽእል ንኸውን ዝብል ሕልሚ ድማ ኣብ ርእሶም ኣሎ። ስለዚ ነዚ ንምትግባር እዩ ካብቲ ዓቢ ወለዶ ናብቲ ንእሽተይ ወለዶ መፅዩ ነዚ ናይ ፅልኢ ነዚ ሕማቕ ጉርብትና ንክትፈጥር ምትእምማን ንከይህልወካ ክፋእ ንክትፈጥር ነቲ መንእሰይ ድማ ሕፅበት ኣእምሮ ክትገብረሉ ምፍታን ክሳብ ሕጂ ዝቕፅልዎ ዘለዉ። ምናልባት ኣብዚ እውን ሓደ ናትናኤል ዝበላ ዘረባ ነይራ ስምዕዋ እስከ። መንግስቲ ኢትዮጵያ ናይ ሆቴልን ናይ ትኬትን ክኢልና ኣሎ ኢሉ። ኣብዚ ዘረባ እዚ ስምዕዎ ኢኹም። መን ምዃኑ ከርእየኩም እዩ። እዋን ናይ ኣየር ትኬትን ናይ መደቀስን እኳ እቲ መንግስቲ ኢትዮጵያ ተተሸፈነልና፣ እቲ ናይ መግብናን ካልኦት ግን ነፍሲ ወከፍ ካብ ኤውሮጳ ዝኸደ ተቓላሳይ ካብ ጅቡ እዩ ሸፊንዎ። ኢትዮጵያ ከድካ እንታይ ተውፅእ ዝዝንግዕዎ ኣይኮንኩምን። ሕጂ ግን እቲ ተቓላሳይ ከም ትርእይዎ ኩሉ ግዜ ካብ ጅቡ እንዳውፀአ ክነብር ስለ ዘይክእል ወይ ድማ ክቃለስ ኣይክእልን እዩ። ከም ነፍሲ ወከፍ ዘለና ሽግራት ስለ ዝኾነ፣ ስለዚ እቲ ተሪፍና ዘሎ ጉዳይ ፋይናንስ ካብ ነፍሲ ወከፍ ሃገር ብኸመይ ተሰሊዐን ከዳልዋሉ ነቲ ክፍሊ ዕማም። እዚ መን መስለኩም ከምዚ ኢሉ ዝዛረብ ዘሎ? እዚ ሰብ እዚ ኣስመራ ክንኣቱ ኢና፣ ሽሕን ገለን ኪሎ ሜትር ርሒቕና ኣለና። ሶ ኣብይ ኣሕመድ ብወግዒ ፋይናንስ ዝገብሮም ከም ዝነበረን እቲ ሳል ከም ዝኸፈለሎም ኢና ንርኢ ዘለና። እቲ ቀደም መለስ ዜናዊ ዝኽተሎ ዝነበረ፣ ኣብይ ኣሕመድ ድማ ነቲ ደንበ ተቃውሞ። እንተኾነ ግን ወላ ሓንቲ ለውጢ ክመፅእ ኣይከኣለን። ምክንያቱ እቲ ናቶም መልእኽቲ ናቶም ወይ እውን ዕላማ ናቶም ናብ ህዝቢ ክሽየጥ ስለ ዘይከኣለ ኣብ ንሓድሕዶም ኲናት እዮም ዝርከቡ ኣብዚ እዋን እዚ። የስፍርዎ ስምካ፣ ከምኡ እዩ መስርሕ ህይወት። መክት ምስ ሓይልኻ። ባዕሉ ክመጽእ እንዲ ወቕት ተፍለፍለ፣ ሰብን ታሪኹን ፊተፊት ደው ምስ በለ። መዝገቡ እሞ ይዕጾ ዘበን ተዓዛዘብ፣ ሰብ ክሓቶ እንዲ ንግዜ፣ ግዜ ክሓቶ እንዲ ንሰብ። እንታይ ጌርካ ኣበይ ኔርካ ጽኒሕና ንሎሚ፣ እንታይ ንግበር እንታይ ንግደፍ ንቐይሮ ትልሚ። እንታይ ይፈሓስ ኣሎ ባዕልና ንመሚ፣ ስውር ኣጀንዳ ኣሎ ብወርቂ ጸምሪ ተሸፈነ ዋህሪ። ይቕየር እዩ ዘሎ ፖለቲካ ዝህጉር፣ ዘዝሓየሉ የዝርዎ ማእገር፣ ናበያ ዘለዎም ይጥምጠም ዝንጉሪር። ካብ ውዱቕ ኣይንቕዳሕ፣ ካብ ዕዉት ንመሃር። ቦቂጽና ንፍለዮም ደላሎ ብተግባር፣ ሎሚ ብወልመጥመጥ የለን ምድንጋር። ቤትና ክኽፍቱ ፈቲኖምና እንድዮም፣ ንዓና ተመሲሎም ኣብ እንጉዕና ኣትዮም። ድሕሪ ጠላዕ ጥልመት እንታይ ኢና ክንደገም? ንሕና ኣይኮኑን ንሶም፣ ናትና ኣይኮነን ቃሎም። ቅልውላው መንነት እዩ ሓዝንቐቕ ዘብሎም። ሕቶ ክልተ ኣለዋ። ክውድእ እታ ክብላ ዝደለኹ፣ ሕጂ ንቕድሚት እምበር ንድሕሪት ንጥምተሉ ግዜ የብልና። ወላ እውን ሪቨርስ ክትገብርዮ እንተትደልዩ ነዚ መደብ እዚ፣ ወይን ክቋረጽ እዩ፣ ስለዚ ንኹልና ዕድል ክዕጾ እዩ፣ ወይን ከኣኒ ኣነ ካብቲ ክገብሮ ዘለኒ ምድላው ግዜ ይቐትል እየ ዘለኹ ሕጂ። ወላ እውን ሪቨርስ ክትገብርዮ እንተትደልዩ ነዚ መደብ እዚ፣ ወይን ክቋረጽ እዩ፣ ስለዚ ንኹልና ዕድል ክዕጾ እዩ። እዚ ወይን ክቋረጽ እዩ፣ ስለዚ ንኹልና ዕድል ክዕጾ እዩ። ወይን ክቋረጽ እዩ፣ ስለዚ ንኹልና ዕድል ክዕጾ እዩ። ወይን ከኣኒ ኣነ ካብቲ ክገብሮ ዘለኒ ምድላው ግዜ ይቐትል እየ ዘለኹ ሕጂ። ንዓኺ ነዚ መደብ እዚ ነዞም ኣብዚ እዚ ኩነታት ክርድኡ ዝደለዩ ሰባት ንክላሪፋይ ንምግባር እምበረ፣ right now my eyes should be ንቕድሚት። ንድሕሪት ኣይኮነን። ንድሕሪት እንተ ደኣ ጠሚትካ ግዜ ጥራይ ኢኻ ዌስት ትገብር ዘለኻ። ሓደ። ካልኣይ ነገር፣ I'm not just going there to represent ኤርትራ፣ ተተኻኢሉ እውን ክትዕወት እየ ዝደሊ። እንደገና እዚ ዕድል እዚ ከምቲ ዝበልኩኺ ኣነ ናይ መጀመርያ እምበር ናይ መጨረሽታ ኣይኮንኩን። ንዓመት ኣሎ፣ ንድሕሪ ዓመት ኣሎ። ቅድሚ ሕጂ ኣነ ንስኽን ግሬት ብሪተን ተሳቲፍኪ፣ ኣነ ምስ ኣፍሪካ ተሳቲፈ፣ ገንዘብ ናይ ኤርትራዊ ኣብ ናይ መን ጁባ ኣትዩ? ኣብ ናይ መን ጁባ ኣትዩ? ኣስክ ሌዲ ኬት፣ ንሳ ማናጀር ናትኪ ነይራ ስኒት ሓፍተይ። ኤግዛክትሊ። ናትኪ ኸ፣ ናትኪ ገንዘብ ከ ናብ መን ከይዱ? ናይ ምስ I don't know፣ ኣነ ማናጀር ናተይ፣ ምስ ማናጀር ናተይ ኮንታክት ኣይነበረንን። I'm sorry. ብዛዕባ እቲ ገንዘብ ናበይ ከም ዝኸይድ ዘሎ ሽዑ ኮስችን ዘይኮነኪ፣ ሕጂ ኮስችን እንተ ደኣ ኮይኑኪ፣ እሞ ኸኣ እቲ ገንዘብ ኣብ መዓላ ናይታ ትዕወት ዘላ፣ ኣብ መዓላ ናይቲ ሃገር ክውዕል ከሎ፣ it shouldn't have been a question። ክትቅየም፣ ክትዛረብ፣ ኣንቲ ጸላም ብኡ ዘይሕጎሱ፣ ኤርትራዊት እያ ተዓዊታ፣ ስለዚ ብኡ ዘይሕጎሱ ይብሉና ኣለዉ። ኣብ ኣቲ መዓረይ፣ ዓመት ዓመት ሶሪ ክትወስዶ ደለኻ። ኣነስ ከኣ ምስ ካልእ፣ ምስቶም ደቂ ካልእ ዜጋ ትዘራረብ ደላ እኳ መሲልኒ። ለካ ምስዛ ሓፍትና ኢኺ። ሓፍትኺ እንድያ ንዓኺ ንሳ ተወሲዳቶ እሞ ንስኽስ ኤርትራዊት እንዲኺ። ተኾይኑ እዩ ደሕጉሰኪ። እዋ፣ ሓቂ እባ እዩ፣ ሓሳድ ካብ ርሑቕ ኣይመጸካን እዩ፣ ካብ ጎረቤትካ እዩ ዝመጽእ ዶ ገለ ዝበሃል ምስላ እስከ ንገሩኒ በጃኹም፣ ንዓኣ እያ ትምልከት። ንዒ ሽኮሪና፣ ወርሒ ወርሒ ዓመት ዓመት ኣይዳ ዲኺ ትበሃሊ ደሊኺ? ድፍረት ኮይኑ ከይስምዓኪ እምበር፣ እወ፣ ናይ ሃገርና ባንዴራ ኩሉ ግዜ ከምቲ ንዓኺ ቅድሚ ሕጂ ቮት ጌርና ሓፍ ደበልናኪ ዝመረጽናኪ፣ ዝኾነ ይኹን ሓንቲ ኤርትራዊት ትወዳደር እንኮላ በቃ ንዓ ኢና ንመርጽ ማለት እዩ። ስለዚ እዛ ሓፍትና ከኣ መሪጽናያ፣ ከምቲ ንስኺ ግድን ተመረጽክዮ ቅድሚ ሕጂ ከምኡ። ስለዚ ቅንኢ ጽቡቕ ኣይኮነን። ሓፍትኻ ተዓዊታ ማለት ንስኻ ተዓዊትካ ማለት እዩ። ገና እኮ ብሕጂ እውን ንዓኺ ይመጸኪ ኣሎ እኳ እዩ። እንድሕር ደኣ ኣብቲ ዓውዲ ሞያ እንድሕር ደኣ ናይ ሞደሊን ትነጥፊ ኣለኺ ኮንኪ፣ ስለዚ ናይ ሓፍትኺ ሓጎስ ኩሉ ግዜ ከሐጉሰኪ ኣለዎ። ስኢልኪ ኮምፕሌን ኣይትግበሪ። ካብቲ ንበቀዳማይ ኣትሒዝኪ ብዙሕ ኮምፕሌን ትገብሪ ነይርኪ፣ ሰምዓኪ ነበርኩ እንታይ ምዃኑ እቲ ናትኪ ፖይንት። ሕጂ ግን ኣውፂእኽዮ ከምዚ ገንፊልኪ። ሶ ፅቡቕ ኣይኮነን ሽኮሪና። ንሕና ከዓ I'm Winta Russom, and I'm here today to address a recent issue in the Miss Universe Eritrea competition. While this should have been a historic moment for Eritrea, I cannot stand by and watch the truth be brushed aside. I was a finalist in the first ever Miss Universe Eritrea pageant, hoping to represent my country on the global stage. However, my dream was shattered by voting manipulation before the final competition. ሶ እንታይ ኢና ርኢና ኣብዚ? ናይ ብሓቂ ቁርብ ዘሕዝን እንድዩ። ኣሕዋትና ድሕሪ ክንደይ ግዜ ኣብዚ መፅአን ደሓን ዝኾነ ክዕወታ ኢለን ተስፋ እናገበርናለን ከለና፣ መቸም እቲ ናይ ነገር ናይ ህልኽ ከይተርፍ ድዩ ንሓድሕድካ ተተሓሒዝካ ንታሕቲ ምኻድ ከም ምርጫ ዝውሰደሉ ግዜ። ህልኽ ኩሉ ግዜ ንክልቲኡ ዝሃሲ። እዚአን ክልቲአን ኣሓትና ክልቲአን ፅቡቓት እየን። ወላ ሓንቲ ክወፀን ዝኽእል ኣይኮነን። ክልቲአን ድማ ኣብ ዝተፈላለየ መድረኽ ንኤርትራውያን ባንዴራ ኤርትራ ክብሪ ዘውሃባ እየን። ሕጂ እውን እንተኾነ ናይ ብሓቂ እቲ ህልኽ ኣብ ከምዚ ደረጃ በፂሑ ነታ ዕድል ናይ ዓወት ዝነበራ ከም ዝኸለፋ ርኢና ኣለና። ሓደ ዓቢ ትምህርቲ እዩ። መብዛሕትኡ ግዜ ከምዚ ኩነታት ድማ ንሪኦ ኢና። ምትህልላኽሲ ሓበሻ ኣብ ሓደ ናይ ጸዓዱ ባር ከይዱ፣ ኣብዚ ብፍላይ ኤርትራውያን እየ ክዛረብ፣ ኣብዚ ኤውሮጳ ካብ ዝሪኦ፣ ኣሜሪካ ኣሎ ድዩ የለን ኣይፈልጥን፣ ኣብ ኤውሮጳ ኣብ ኤርትራውያን ተኣኪቦም ኣብ ናይ ጸዓዱ ወይ ናይ ካልኦት ሃገራት ባር ከይዶም ኣይበኣሱን እዮም። ብጣዕሚ ትሕትና ዘለዎም፣ ሰትዮም ድዮም ሰኺሮም ድዮም ኣብኣ ከለዉ ሰተት ኢሎም እዮም ዝወፁ። ኣብ ናይ ኤርትራ ክኸውን ከሎ ናይ ኤርትራዊ ክለብ ድዩ ባር ድዩ እንዳሻሂ እንተኮይኑ ግን ኩሉ ግዜ ነቲ ባር ክዕንውዎ ኢኻ ትርኢ። እዚ እንታይ ዘርኢ? ሓደ ጀርመናዊስ እንታይ ኢልና ኢሉ መሸሽ ክዕልላ ሰሚዐ። ጀርመናዊ ሓደ ሲ በቃ ሳርካዝም ማለት ከምዚ ብኣሽሙር ገይሩ እኮ ኤርትራውያን እኮ ማራ ደስ ተብሉ ኢኹም፣ እቲ ፅቡቕ ነገርኩም ድማ ክትበኣሱ ከለኹም ንሓድሕድኩም ኢኹም ትቃተሉ፣ ካልእ ሰብ ኣይትሕውስኑ ኢኹም ኢሉና ኢሉ ተዛሪቡ ኢሉ ክዕልል ሰሚዐ ኣለኹ። ምናልባት መሸሽ ተዘይኮይኑ ካልእ ሰብ እዩ ተዕላል ኣብዚ ኤውሮጳ ዝተፈፀመት እያ። እንታይ ዘርእየካ እዚ? ኩሉ ግዜ ኣብ ንሓድሕድካ ምጥምማት፣ ንሓድሕድካ ተተሓሒዝካ ንታሕቲ ክትከይድ ኣክንዲ ተደጋጊፍካ ንላዕሊ ክትከይድ። ውሑዳት ሰባት እዮም ከምኡ ዝገብሩ። ዝበዛሕና ንስኒት ናይ ብሓቂ ንኤርትራውነት ተንፀባርቕ ግርማ ናይ ሃገር ኮይና ስለተሰማዓትና ዝከኣለና ጌርና። ናይ ኣይዳ እያ መስለኒ። ንኣይዳ እውን ኣብ ግዜኣ ንክትዕወት ኩሉ ዝከኣለና ክንገብርን ክጓየዩላን ርኢና ኢና። ብሕጂ እውን ዘሎ መድረኻት ውሑድ ኣይኮነን። ንሳ ንክትዕወት ኩሉ እቲ ህዝቢ ክጓየየላ ከም ዝኽእል ርግፀኛ እየ። ስኒት ክትዕወተልና ኩሉ ሰብ ደልዩ እዩ። ምክንያቱ ናይ ብሓቂ ውሽጥን ብደገን ንኤርትራ ከተንፀባርቕ ትኽእል ናይ ብሓቂ ደስ ተብል ውሽጣውን ደጋውን ፅባቐ ዘለዋ ጓል ኮይና ስለ ዝረኣናያ ንሳ ክትዕወተልና ደሊና። ንዓኽን ስለ ዝፀላእና ኣይኮናን። ኣይዳ ይኹን ዋላ ኣታ ሓንቲ እውን ርኢናያ ዝፀናሕና። ንስኻትክን እውን ኣብ ካልእ ኣጋጣሚ ድሕሪ ሕጂ ምናልባት ስኒት ሕጂ ተወዳዲራ ኣላ፣ ዝመፅእ ዓመት ከኣ ንስኻትክን ትወዳደራ። ስለዚ ገለገሌና ድማ ነዚ ከምዚ ዓይነት ኩነታት ተቐቢልና ነዳዲ ኣይንወስኸሉ። ማለት ደቂ ኣንስትዮ ንኣሽቱ እየን፣ ክባኣሳ ይኽእላ እየን፣ ስምዒት ክህልወን ይኽእል እዩ። ግን እቲ ካልእ ሰብ ንዑ ተጠቒሙ፣ ምክንያቱ ኣብዚ እውን እቲ ምምንጫት ኣሰልችዩኒ፣ በቃ ብኩሉ ብዝኸድካዮ ክባልዑ ኢኻ ትርኢ። ኣብዚ እውን ንዓይን ንዓኻን ከጥፍእ እዩ ተበጊሱ ዘሎ። ንኢሳተረ ጥራይ ኣይኮነን፣ ንሞዴለይ ጥራይ ኣይኮነን። ንኹላትና ህዝቢ ኤርትራ ካብ ገጽ መሬት ንጸላእ ኮይኑ ዓጢቑ ከጥፍኣና ጥራይ እዩ። ብከክንደ እዝኒ ሓርማዝ ዝበልዕ ነይሩ በሎ፣ ዋላ ባንዴራ ደቃጽል ነይሩ። ሕጂ እሱ ሓሎ ኮይኑ እቶም ዋላ ሓንቲ ዘይብልና ጲላጦስ ኣብ ኣዘራርባ ክንጋገ ንኽእልን ካልእን ካልእን። ከም ኣብነት እቲ ጉዳይ ምስ ረኣኻዮ ዋላ ጆን ብላክ እውን እቶ ኢልካ እንድሕር ተዛሪብካ ጽባሕ ንጎ እታ ዝዛረባ ነበርኩ እኮ እያ ክትመጽእ። ጆን ብላክ ኣይኣቱን እዩ ክንብል ኢና ኩላትና ሕጂ። ሰልጠነ ኣይኣቱን እዩ ክንብል ኢና ጽባሕ ንጎ። እዚ ሰብ እዚ እዚ ነገራት ኣብ ኣጀንዳታት ንሓድሕድካ ምውቕቓዕ ዳርጋ ኣብዚ ዝሓለፈ ቅንያት ብፍሉይ ክረአ ብተደጋጋሚ ኢና ንርእዮ ዘለና። ስለዚ ከምዚኣ ሓፍትና ከተማኽሮ ዝፀንሐት ሎሚ ስኒት ተኣትያ፣ ጽባሕ ካልእ ንስኺ ትኣትዊ፣ ድሕሪኡ ድማ ካልኦት ትኣትዋ፣ ንኹልኽን እቲ ኣፍ ደገ ተኸፊቱ ኣሎ። ብፍላይ ድማ ኣብ ከምዚ መድረኽ ምስ ተበጽሐ፣ ምእንቲ መጎጎ ትሕለፍ ኣንጭዋ ኢልካ ክኽየዶ ዝግባእ እዩ። ግን ያ ኮይኑ ተሪፉ ናይትን ናይትን ጸግዒ ሒዝና ነቲ ነገር ከየጓሃሃርና እንታይ ደኣ ተኽኢልና ባዕሎም ክፈትሕዎ እቲ ሽግር ንገድፍ፣ እንተዘየላ ከዓ እንተኽኢልና ድማ ክንዓርቀንን እሂም ምሂም ከነበሃለንን ንፍትን። ብሓፈሻ ግን ንሳተን ክዕረቓ ክላ ኮና ብሰንከን ግን እቲ ህዝቢ ክመቓቐል ደስ ኣይብለካን እዩ። ብኩሉ መንገዲ ኢኻ ትሪኦ። በቃ ሓንሳብ ብደረፍቲ ከምዚ ኮይኖም፣ ሓንሳብ ዩቱበራት ምኽንያት ተጠቂምካ እቲ ክትመቓቐል ትፍትን። ግለሰብ ብዝገበሮ ህዝቢ ክመቓቐል ከሎ ናይ ብሓቂ ትሓዝን። እዚ ድማ ኩሉ ሰብ ክቃለሰሉ ዘለዎ ኮይኑ ይስምዓኒ። ናይ ሎሚ ኣርእስቲ ኣብዚ ክውድእ። ላይክ ምግባር፣ ሰፖርት ምግባር፣ ደገፍ ናትኩም ኣይተውሕዱ። ምስዚኣ ጥዕምቲ ደርፊ ልቦና ክትበና ትኽእል ንኺድ። ጎይታ ገድሊ ኣንታ ጎይታ ፍናን፣ ኣነ እንቴልካ ኣይኮነን ምትዕናን፣ ዘንጊ ፍትሒ ዘቕንዓካ ከም ምቕናን፣ ኣነ የበል ኣንታ ኣነ ካሳስና፣ ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበሳ፣ ጓዝን ከም ኣንበሳ። ኣነ እንቴልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራዛ፣ ስዒርካዮም ዲኻ ብውሽጥን ብደገን፣ ሓቂ ናትካ ዓቢ ኣነ በል ተሓበን። ኣንታ ሓደ ልቢ ኩሉ ናትካ ዓቢ፣ የብሉን ኣበሳ፣ ጓዝን ከም ኣንበሳ። ኣንታ ኤሪትራዊ ጸበባ መርሃዊ፣ የብሉን ኣበሳ፣ ጓዝን ከም ኣንበሳ።